ተመለስ ዓድኻ፣ ይዕልል ኣሎ ሰላም ኣብ ገዛኻ። ይኣኽለካ ግዳም ተመለስ ናብ ቤትካ፣ ኣብ ጎንኻ ዘሎ ሕቑፍ ሓውኻ። መኣዲ ንቀረብ ምጻእ ንገዛኻ፣ ድኳ ቀራሪባ ትጽበ ኣላ ኣዴኻ። ቃንዛ ምንፍፋቕ ይኣኽለና በቃ። ይኣክል ኣኸለ ግራት ሞት ምኹስኳስ፣ ብልሒ ዓሻ ሓድሕድና ምክሳስ። ነጒዱ ኣሎ ፍትሒ ካብ ደበና ልዝብ፣ እንሆ ጋቢ ፍቕሪ ንዓ ንደራረብ። ቂጽና ደምሃይና ክኹመር፣ እስኻ። መንፊትና ኣርቂቕና ሓርጭና ክንጸር፣ እስኻ። እናተጋደልና ብጽፍሪ ክንነብር፣ እስኻ። እምባ ዘናድዩ ፍሬዎም ጸጸር፣ እስኻ ኢኻ ሓወይ። ኣኽለ ኢላ ቤትና ተቐይሩ ማህደር፣ የብለይን ካልእ። ኣለኽለኽ ገድሊ ጻማ ከይተኸፍሎ፣ ጸባብ እያ ገዛና። ራህዋ ከይጠዓመ ክንደይ ሓሊፉ ኣሎ። ክንፈቱ ክንጸልእ። ዋርሳይ እኳ ዋርሳይ መምህር ዓቕሊ ኮይኑ ምስ ሞት ድሎ ድሎ። መስሓቕ ጓና ኣይንኹን ከለና ኣይንጣፋእ። እቶት ናይ ከርተትና። I want to give you a warning right from the start that today's video is not a happy video. Like, the topic is not joyous and happy. Ongoing in Iran. Apart from its economic woes, the country faces a plethora of sanctions imposed by the West. Story, I want to first ask you this question. What is your go-to comfort food? Both of these candidates don't feel like viable options. Watching the debate yesterday, you have won that. Protesters say they still don't trust Ruto. ኣላማጣ ሕዚ እውን መጭወይቲ ንጹሃት ተጋሩ ከም ዝቐጸለን ብሰንኪ ዘይተማልአ ግልጋሎት ትካላት ጥዕና ኣብ ወሊድ ሞት ኣዴታት የጋጥም። ራታ ናብ መሬት ሶማልያ ኣትዮም ዝብል ክሲ ነጺጋቶ። የአህመድ አገዛዝ በባህር ዳር የሰላም ኮንፈረንስ ማካሄዱን በገለጸ ማግስት ክንደይ ሰብ እዩ ዝሃልቕ ኣሎ? ክንደይ ሰብ እዩ ዝሞት ኣሎ? ክንደይ ሰብ ኣታ፣ ክንደይ ሰብ ኣታ፣ ኣታ፣ በይዛኻትኩም እንዶ፣ ኣታ፣ በይዛኻትኩም ስምዑና፣ ኣታ ዓለማት፣ ኣታ፣ በይዛኻትኩም እንዶ፣ ህዝቢ፣ በይዛኻትኩም ርድእዎ፣ ኣታ ሓደ ነገር እንዶ። ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ጽቡቕ ክትኮኑ ናይ ወትሩ ትምኒተይ እዩ። ሎሚ እውን ከም ወትሩ ንኹሉ ፈቲሽና ንዓና ክምህርን ክንፈልጦን ከነስተውዕለሉን ዘለና ዝበልናዮም ዓበይቲ ዜናታት ምስ ህዝብና፣ ምስ ሃገርና፣ ምስ ዞባና ዓቢ ምትሕሓዝ ዘለዎም ነጥብታት ክንርኢ ኢና። ላይክ ግበሩ፣ ሰፖርት ግበሩ፣ ናትኩም ኮሜንት ግበሩ፣ ምሳይ ካጽንሑ እናበልኩም ደገፍኩም ኣይተውሕዱ። መጀመርያ ሎሚ መግቢ ከም ስሚ ክንብል ኢና። ዘይተረዳኣና ስሚ ተፈኒልና ከም ዘሎ ክንርኢ ኢና። ሓድሽ መጽናዕቲ ዘረጋገጸ እዩ። ኣሜሪካ ከም ወትሩ እገዳኣ ትቕጽል። እገዳኣ ንኻልኦት ሃገራት ዶ ንነብሳ ግን ክንርእዮ ኢና ብሓደ። ብምቕጻል ድማ ኣብ ኬንያ ዊልያም ሩቶ ክበኪ ጀሚሩ ኣሎ። ምኽንያቱ እቲ ኩነታት ካልእ መንገዲ እናሓዘ ይኸይድ ስለ ዘሎ ክንርኢ ኢና። እናቐጸልና ኣብ ኢትዮጵያ ኣብ ጎረቤትና ዘሎ ጸገም ድማ መትሓዚ የብሉን። ገለ ካብኡ ክንርኢ፣ ንኹሉ ክንሽፍኖ ስለ ዘይንኽእል ገለ ካብኡ ክንርኢ ክንፍትን ኢና። So መጀመርያ ቀዳምነት ንጥዕና ስለ ዝኾነ በዚኣ ክጅምር እየ። እዛ ቪድዮ እዚኣ ብዙሕ ኣገዳስነት ዘለዋ እያ። ፕሊስ ናብ ኩሎም ኣብጽሕዋ፣ ላይክ ግበርዋ ድማ። Let's go። እዚኣ ብፍላይ ስድራ ንዘለኩም፣ ቆልዑ ዘለኹም፣ ኣብ ደገ ዘለኹም። For our next story, I want to first ask you this question. What is your go-to comfort food? Most people perhaps would say junk food, like instant noodles, burgers, chips. But did you know that some of these food items are as harmful for your health as smoking a cigarette? So ኣብዚ እዋን እዚ እንታይ እዩ እቲ ቀንዲ ቀዋሚ መግብኻ? እንታይ ኢኻ ትበልዕ? ቀጻሊ እቲ ሃንገፍ ኢልካ ትበልዖ መዓልታዊ መግብኻስ እንታይ እዩ ዝብል ኣርእስቲ ኣብ ምዕቡል ዓለም ኮይንካ ክትሓቶ ከለኻ ዳርጋ ቅቡል ሕቶ ይመስለኒ። ኣብ ሕብረተሰብና ንሕና ከም ናትና ልምዲ፣ ከም ባህሊ ኣብ ገዛና ከሺና ሓምሊ ድዩ፣ ዓደስ ድዩ፣ ሽሮ ድዩ፣ ካልእ ጸብሒ ስልሲ ድዩ፣ ስፓጌቲ ድዩ ኣብ ገዛና ኢና ንሰርሕ። ከመይ ዝበለ ጽቡቕ ባህሊ መስለኩም እዚ? እዚ ምዕቡል ዓለም ዝበሃል ዘሎ ኣሜሪካን ኤውሮጳን ግን እንታይ እዩ ዝምህረካ? ኣብ ሜክዶናልድ ኸድካ ክትበልዕ፣ ኣብ ተዓሺጉ ዘሎ ወሲድካ ኣብ ፎርኖ ኢቲኻ ኣውዒኻ ገለመለ ዘይቲ ዲኻ ገለ ምስ ኬችኣፕ ዲኻ ማዮ ዲኻ ገለ ገለታት ወሳሲካ ክትበልዕ እሱ ሞደርን ከም ዝኾነ እዩ ዘፍልጠካ። እምበኣር ሓደ መጽናዕቲ ሕጂ ዘረጋገጾ እዚ ኣልትራ ፕሮሰስድ ፉድ ዝበሃል ልክዕ ክንዲ ሽጋራ፣ ሽጋራ ምትካኽ ሕማቕ እንዲና ንብል፣ ኩሉ ዓይነት ፀገማት ዘስዕብ። ባኮ ናይ ሽጋራ ክትገዝእ ከለካ ትስሕብ ተኮይንካ ትፈልጦ ኢኻ እንታይ ዓይነት ስእሊ ኣለዎ። ካንሰር ዝሓሙ፣ ልቦም ዝሞቱ ዘለዉ፣ ዝሓመሙ ሰባት፣ ሕማቕ ጥዕና ዘለዎም ስእሊ ግበሩሉ እዮም ዝበሃሉ። ስለምንታይ? ከምኡ ስለ ዝገብር። እምበኣር እዚ መግቢ እዚ ድማ ልክዕ ከምኡ ዓይነት ፅልዋ ስለ ዘለዎ ከምኡ ክግበረሉ ኣለዎ ዝብል ሓድሽ መፅናዕቲ ወፂኡ ኣሎ። እንታይ እንታይ ምዃኑ ሕጂ ስምዑ። Well, ultra-processed foods are just as dangerous. According to nutritional scientist Professor Carlos Monteiro of the University of Sao Paulo, these foods should be heavily taxed due to their impact on health and mortality. Professor Monteiro, who first coined the term So እንታይ ዝብል እዩ እዚ ፕሮፌሰር ኣብቲ ሓድሽ መፅናዕቲ ናቱ? ልክዕ ከም ሽጋራ፣ ሽጋራ ክትገዝኦ ከለካ ዋግኡ ክቡር እዩ። ስለምንታይ? 20፣ 30 ፐርሰንት፣ 40 ፐርሰንት፣ ሓደ ሓደ ግዜ ወላ ክሳብ 50፣ 60 ፐርሰንት ታክስ ግብሪ ስለ ዝገብርዎ። ስለምንታይ? መቕፃዕቲ ነቶም ዘትክኹ ዘለዉ፣ ምናልባት ገንዘብ በዚሕዎም እንተኸፈሉ፣ እንተዘየለ ድማ እቲ ንሶም ዝኸፍልዎ ዘለዉ መቕፃዕቲ ነቲ መንግስቲ ኣታዊ ይኾነ ማለት እዩ። ስለዚ ሽጋራ ኖርማል ባኮ 2 ቅርሺ ምኾነ ነይሩ ዋግኡ፣ ክንድኡ ካብ ላዕላይ ምኾነ ነይሩ። ዝበዝሐ ዋጋ ናቱ ግን ግብሪ ስለ ዘሎ ኣብ ልዕሊኡ፣ maybe ወይ እውን ልዕሊ ከባቢ ፍርቂ ናይቲ ገንዘብ ንመንግስቲ እዩ ኣታዊ ዝኸውን። ልክዕ እዚ መግቢ እዚ ድማ ከምኡ ዓይነት ታክስ ክኸውን ኣለዎ። ስለምንታይ? ብጥዕና ናይ ሰባት፣ ብህይወት ናይ ሰባት ይፃወቱ ስለ ዘለዉ፣ እቶም ዕሽሽ ኢሎም ነቲ ናይ ጥዕና መንገዲ ዝኸዱ ድማ ክቕፅዑ ክኽእሉ ኣለዎም። ምክንያቱ ፅባሕ ንግሆ ሓሚሞም ንሕብረተሰብ ፆር ስለ ዝኾኑ፣ ስለዚ ክቕፅዑ ክኽእሉ ኣለዎም። ብምንታይ ተቐፅዖም? ብግብሪ እዮም ዝብሉ ዘለዉ። Ultra-processed foods says that these foods are displacing healthy diets all over the world. People seem to ignore the growing evidence of the risks associated with these types of food. And he suggests So እዚ መግቢ እዚ ኖርማሊ ምናልባት ከይፈለጥና ከምዚ ኣብ ዝተዓሸገ ኣብ ታሽሙ ዘሎ ጥራይ ከይመሰለና ብዙሕ መግብታት እዩ ዘሎ። ትሪእዎ ኣለኹም ኣብ ስእሊ፣ ሽም ክትጠቅስ ከቢድ እዩ፣ ምክንያቱ ብራንድ ስለ ዝኾነ ክሲ ናይቶም ካምፓኒታት ካብ ዓድ ቢልዮናት ዘለዎም እዮም። ስለዚ ከም ትሪእዎ ዘለኹም እናረኣኹም ካብቲ ትሪእዎ ዘለኹም ጥንቃቐ ንክትወስዱ እዩ ዝግበር ዘሎ እቲ ሕቶ። Associated with these types of food. And he suggests that they should be sold with tobacco-style warnings. Tobacco-style warnings. But what exactly are ultra-processed foods, you ask? Now, we know what unprocessed and processed foods are, but what classifies as ultra-processed? Ultra-processed foods have been linked to concerning health risks. They are heavily So processed food ዝበሃል ኣሎ፣ ኖርማል ፉድ ከ ኣሎ። ካብ ወፃኢ ድማ ኣልትራ ፕሮሰስድ፣ ኤክስትሪም ልዑል ደረጃ ፕሮሰሲንግ ዝሓለፎ መግቢ ማለት እዩ። እዚ መግቢ እዚ ድማ ከምዚ ትሪእዎ ዘለኹም ቺፕስ ክኸውን ይኽእል፣ ዶናትስ ክኸውን ይኽእል፣ ኮርንፍሌክስ ንግሆ ትበልዕዎ ሲሪያል ክኸውን ይኽእል፣ እዚ ቺክን ዊንግስ ድዮም ዝብልዎ ገለ ክኸውን ይኽእል፣ ብዝተፈላለየ መልክዕን ቅርፅን ሒዙ ክመፅእ ይኽእል፣ ኣይስክሪም ክኸውን ይኽእል፣ ስለዚ ባሽኮቲ ክኸውን ይኽእል። እዚ ኣስተውዒልካ ምኻድ ምርኣይ የድሊ። ስለዚ እቲ ኣልትራ ፕሮሰስድ ፉድ ኩሉ ግዜ ክዝክርዋ ዘለኩም ሽጋራ ከም ትስሕቡ ዘለኹም ጌርኩም ጥራይ ውሰድዎ። Processed, often containing a long list of ingredients like added sugars, unhealthy fats, artificial colors, preservatives. Examples of ultra-processed foods include frozen meals, sugary drinks, packaged snacks, and many fast food items. So ሽኮር ዘለዎ መስተ፣ ሽሙ ክጠቅስ ኣይክእልን እየ፣ ግን ሽኮራዊ ዝኾነ መስተ እዚ ኣብ ድኳናት ንሰትዮ ንሪኦ ዘለና መብዛሕትኡ ምስ ካቴጎራይዝ ዝኸውን፣ ከምኡ እውን እቲ ኣብ ፍሪጅ ተቐሚጡ ፀኒሑ ንነዊሕ ክፀንሕ ኢሎም ዝወስኹሉ ከሚካላት ኩሉ ንጥዕናኻ ሓደገኛ እዩ። እቲ ዘሕዝን ክፋሉ ብፍላይ ኣሜሪካን ዓዲ እንግሊዝን ዘለኹም ቁሩብ መጠንቀቕታ ኣለዋ ተወሳኺ። Some ultra-processed foods that we consume daily without realizing include sugary cereals, instant oatmeal packets, breakfast pastries, pre-made breakfast sandwiches, potato chips, cookies, candy bars, energy bars. ነዚ ሕጂ እዞም ትሪእዎም ዘለዎም ቆልዑ ከዓ ብፍሉይ እዮም ዝፈትውዎ ነዚ ሳንድዊቻት እዚኣቶም። ስለምንታይ? ከምዚ ናይ ወልፊ ናይ ሽጋራ ናይ ቡንን ዓይነት ከትሕዝ ዝኽእል ኬሚካላት ስለ ዝእትውዎ። ስለዚ ብዘይሱ ካልእ ዘዕግብ መግቢ ኣይስምዖምን እዩ። ሓንሳብ ነዚ ተልሚድካዮም ቆልዑ ወልፊ ናቱ እዩ ዝሕዞም። ልክዕ ከምዚ ወልፊ ናይ ቡን ዝሕዘካ ወይ እውን ወልፊ ናይ ሽጋራ ክሕዘካ ዝኽእል፣ ነቶም ቆልዑ ድማ ነዚ መግቢ እዚ ከተብልዖም ተጀሚርካ ካልእ ዋላ ጥዕና ዘለዎ መግብታት ከሽንካ ክትቦም ተጀሚርካ ክበልዕዎ ይደልዩን እዮም። ምክንያቱ ወልፊ ናይዚ ስለ ዝሕዞም። That's why ድማ ምሉእ ህይወቶም ዝበላሾ እቶም ቆልዑ ማለት እዩ። Energy bars, instant noodles. Additionally, sugary sodas, carbonated drinks. ሓደ ሓደ ግዜ እንታይ ዝብሉ ትሰምዕ እስከ፣ ኣነ ንደቀይ እኮ ማክዶናልድ ኣብ ሰሙን ሰሙን እየ ድወስዶም፣ ከምዚ ምዕባለ ሞደርን ዓይነት፣ ብፍላይ ደቂ ኣንስትዮ ከምኡ ክብላ ኢኻ ትሰምዐን። እንዳ ሻሂ እኮ ኩሉ ግዜ እየ ድወስዶም ደቀይ፣ ኣብ ማክዶናልድ ንበልዕ ኢና፣ ኣብ ከምዚ ቦታ ከድና ንበልዕ ኢና ኢሎም ከምዚ ምዕባለ ወይ ከዓ ስልጡን ኣተሓሕዛ ናይ ቆልዑ ዘለዎም ገይሮም ዝገልፁ ሰባት ሰሚዐ ኢኻ። How sad! ናይ ብሓቂ ዘሕዝን እዩ። ንፍዕቲ ኣደ ዲኺ? ንፉዕ ስድራ ዲኻ? ንደቅኻ ኣብ ገዛኻ ከሽንካ ኣብልዓዮ። ኣብ ገዛኻ ዘለካ ምግቢ እንተኾነ ዝተመጣጠነ ምግቢ ከሽነሎም፣ እንተዘየለ ናይ ሕብረተሰብና ተኸሽኑ ዝመፅእ ምግቢ እቲ ዝሓመቐ ካብኡ ይሓይሽ ካብዞም ምግቢ እዚኦም። እቲ ዝሓመቐ ንሕና ንብሎ ክንደይ ደርፍታት ኣሎ ንሽሮ ዘቋሽሽ፣ ሽሮ ግን ክንደይ ኳሊትነት ዘለዎ መግቢ እዩ፣ ብፍላይ ኣብ ገዛኻ ከሽንካ ክትበልዖ ከለኻ። ኦፍኮርስ እዚ ካብ በዓል ኢትዮጵያ ዝመፅእ ሽሮ ንባዕሉ ኬሚካላት እዩ ዝኣትዎ፣ ንረብሓ ኢሎም ስለ ዝሰርሑ። በርበረ ድዩ ዋላ ካብ ኢትዮጵያ ዝመፅእ ብዙሕ ጥንቃቐ ከም ዘድልዮ ካብ ተደጋጋሚ ሰሚዐ፣ ሓብሮም ዝብል እውን ይመፀኒ እዩ። ስለዚ ኣብኡ ጥንቃቐ የድልየካ እዩ። ስድራና ዝገብርዎ ሽሮ ድዩ በርበረ ድዩ ካልኦት ንሕና ንገብሮ ግን ካብዚ መግብታት እዚኦም ኣፀቢቖም ከም ዝሕሹ ጥራይ ክትኣምኑ ክትክእሉ ኣለኩም። እዚ ሎሚ ንሰምዖ ዘለና ሕማማት ኣብ ዓድና ዘይነበረ ሕማማት እዩ። ስለምንታይ? እዚ መግቢ እዚ ስለ ዘይነበረ። Artificially flavored juices, fruit flavored yogurt are also considered to be ultra processed. And the list does not end there, by the way. What we're about to tell you next may even break your heart. Ice cream is also categorized as ultra processed food. Studies, in fact, have shown that ultra processed foods have a negative impact on both our physical and our mental well being. They are convenient, often shelf stable items, but they potentially increase the risk of a variety of health problems. In the UK and the US, more than half the average diet now consists of ultra processed food. For some, So ከም ንሪኦ ዘለና ብፍላይ እዚ ኣልትራ ፕሮሰስድ ኣይስክሪም ድዩ ኩሉ ዓይነት መግቢ እዩ ክገርመኩም። ከም ብሓፈሻ ክትዛረብ ከላ ኣብ ኣሜሪካን ዓዲ እንግሊዝን ክሳብ ልዕሊ 50 ፐርሰንት ናይቲ መግቢ ተባሂሉ ኣብ ሱፐርማርኬታት ዝቕረብ ኣብዚ ኣልትራ ፕሮሰስድ ፉድ ዝበሃል ካቴጎሪ ክኣቱ ዝኽእል ምዃኑ፣ ስለዚ ክሳዕ ክንደይ ንሓደጋ ዝተቓልዐ ሕብረተሰብ ኣብኡ ንነብር ከም ዘለና እመኑ። ምናልባት ምግናን ክመስለኩም ይኽእል እዩ። ኤርትራ ኣዝዩ ኣዝዩ ጽሩይ ሕብረተሰብ እዩ ዘለና። እዚ መንግስቲ ኣብ ኤርትራ ዘሎ ማዕረ ክንደይ ካብ ዓለም ተነጺሉ ዶ ገለ ዶ ካብ ዓለም ንኽንጸል ኢሎም ኩሉ እገዳታት ተገበርዎ፣ እቲ ዝበለጸ ክፋል ናቱ እንታይ ፈሊጥኩም ኣለኹም? እዚ ኬሚካላት ዘለዎ መግብን እዚ መርዝን ናብ ዓድና ክኣቱ ስለ ዘይከኣለ ዘሎ እዩ። ኣብዚ ሕጂ ድማ ናይ ሪሊ ሪሊ ሆፕ ክገብርዎ ከም ዝኾኑ ከዓ ርግጸኛ እየ። ካብ ሕጂ ንደሓር ራሻ ኣሜሪካን ኤውሮጳን ምስ ኣገድዎም ቀዳመይቲ ፑቲን ዝኣዘዛ ትእዛዝ እንታይ ነይራ? GMO ዝበሃል እዚ ብፋብሪካታት ዝፈሪ መግቢ ካብ ራሻ ኣጊድዎ ማለት እዩ። ኣብ ራሻ ዝፈሪ ብኬሚካል ኢንጂነር ዝኾነ ጀነቲካሊ ሞዲፋይድ ፉድ ዝበሃል GMO ነዚኣቶም ክእለዩ ኣለዎም ኢሉ ኣዚዝዎም። ኣብ ኤርትራ እውን ዘሎ ኣይመስለንን። ልዕሊ ኩሉ ድማ እዚ ናይ ኬሚካላት ኮርፖሬሽንስ መፂኦም ንሕርሻታት ዶሚኔት ክገብርዎ ከለዉ መዓት ኬሚካላት እዮም ዝጥቀሙ ንክኸስቡ ኢሎም። ስለዚ እዞም ኮርፖሬሽንስ እዚኦም ክሳብ ሕጂ ስለ ዘይኣተዉ ዘለዉ ሕብረተሰብና ንፁህ ዝኾነ ሕብረተሰብ እዩ ዘለና። ኩሉ እቲ ዘራእቲ ይኹን ኣብኡ ዘሎ እቲ ዓዲ ንፁህ እዩ ዘሎ። ስለዚ ኤርትራ ንምንታይ ገንዘብ ትኽፈል ዘይኮነ ኣብ ንፁህ ሕብረተሰብ ክትነብር ዕድል ክህልወካ ከም ዝኽእል ክትፈልጥ ክትክእል ኣለካ። ጎረቤትና ከይዱ ኢትዮጵያ ዓበይቲ ሕርሻታት ብዓበይቲ ኮርፖሬሽንስ ንኤውሮጳን ንኣሜሪካን ዝሰዱ እዮም። እዚኣቶም ድማ መን እዮም እቶም ኮርፖሬሽንስ ምስ መን እዮም ዝሰርሑ? እቲ ድኹዖም ድዩ እቲ ካልእ ካብ ኣሜሪካ እዩ ዝመፅእ። ስለዚ ኣሜሪካ ድማ ፍርያምነት ንክረኽቡ ኣታዊታት ንክረኽቡ ነቲ ኬሚካላት ኣብቲ ዘራእትን ሕርሻን እዮም ዝድርብይዎ። ስለዚ ኣብ በዓል ኢትዮጵያ እቲ ፀገማት ኣሎ እዩ። ንኣብነት በዓል ኮካኮላ ዶ ገለ ዶ ተርእዮም ክሳብ ክንደይ ጨምለቕለቕ ዝበለ እቲ ዓዲ ሪኢኻዮ ኣለኻ። ሱዳን ተኸድካ ዝገደደ እቲ ህዝቦም ዳርጋ ብጣዕሚ ተሃስዩ ነይሩ በዚ ሽኮራዊ መግብን ሽኮር ዝተሓወሶ ዳይትን ማለት እዩ። ኤርትራ ግን ፅሩይ ሕብረተሰብ እዩ፣ ንፅህና ዘለዎ ሕብረተሰብ እዩ። በዚያ ነጥቢ እዚኣ ጥራይ ክሳብ ሕጂ ርኢናዮ ዘለና ክንኮርዕ ይግባኣና። ከማን ኣብ ደገ መፂና ንኣብነት ኣነ ናይ ገዛይ ኩሉ ክዛረብ ኣይክእልን፣ ናይ ገዛይ ግን መብዛሕትኡ ግዜ ፅሩይ መግቢ ኢና ንበልዕ ኣብ ገዛና። ኣብ ገዛና ዝተሰርሐ ቁርስና ኣብ ገዛና ዝተሰርሐ ምሳሕና ድራርና ኣብ ገዛና ዝተሰርሐ ኢና ንበልዕ። እቲ ቀደም ደገ ዘይበላዕካ ኢልካ ትኹሩ፣ ሎሚ ደገ ብላዕ እንተ ኢልካና ኣነ ከም መቕፃዕቲ ኢኻ ትበኒ ዘለኻ። ምክንያቱ ደገ ምብላዕ ኤቭሪ ታይም ብፍላይ ቅድሚ ዓመት ብዙሕ ብዛዕባ እዚ ቪድዮ ይገብር ስለ ዝነበርኩ እምነት ብጣዕሚ እያ ኣጉዲለ ማለት እዩ ኣብቲ ደገ ዘሎ መግቢ። ስለዚ እንታይ ማለት እዩ? እታ ዝሓመቐት መግቢ ኣብ ገዛኻ ትገብራ እታ ዝበለፀት እያ። ኤርትራ ድማ ኣብዚ ደረጃ እዚ ኣዝያ ንቕድሚት ከይዳ ዘላ ሃገር እያ። ምክንያቱ እቲ ጥንታውነታ ኦሪጂናሊቲ ናታ ዝዓቀበት ሃገር ስለ ዝኾነት። ንቐፅል ሕጂ ኣሜሪካ ብሓይሊ ንካልኦት ሃገራት እንታይ ትገብር ኣላ ንርኤ። ንኤርትራ ጥራይ ኣይኮነትን ትዕምፅ ዘላ። ዓመፅ ናይ ኤርትራ ኣብ ኩሉ እዩ ዘሎ። Voting is ongoing in Iran. Apart from its economic woes, the country faces a plethora of sanctions imposed by the West. In fact, amid the presidential polls in Iran, the United States has now issued fresh sanctions, as confirmed by US. ኢራን ኣብዚ እዋን እዚ መንግስተ ሰማይ የዋርሶ ፕሬዚደንት ናይቲ ሃገርን ካልኦት ዓበይቲ መራሕቲ ናይቲ ሃገርን ሚኒስትሪ ጉዳያት ወፃኢ ዝርከቦም ብሓደጋ ነፋሪት ካብ ዝሞቱ ድሮ ሓያል ግዜ ኮይኑ፣ ንዖም ንምትካእ ድማ ሓደ ዓቢ ምርጫ ትገብር ኣላ። ምርጫ ትገብር ዘላ ሃገር ምዕራባዊ ሚድያ መዓልታዊ ንዓ ከቋሽሽ እዩ ዝውዕል ዘሎ። ምርጫ ናይ ኢራን ትርጉም የብሉን፣ እዚ ትርጉም የብሉን፣ ሳክት እያ እዛ ሃገር እዚኣ እናበለ ብኣፉ ጥራይ ከይከውን፣ ሕጂ ድማ ኣብ ልዕሊ እቲ ዝነበሮም ብዙሕ እገዳ ሓድሽ እገዳ ኣብ ልዕሊ ኢራን ኣዊጁ ኣሎ። ናይ ብሓቂ ዘሕዝን ዘበን ኢና በፂሕና ዘለና። Secretary of States Antony Blinken. So what are these sanctions? We'll tell you more in our next report. ናይ ብሓቂ ዘሕዝን ኩነታት። Iran has been the target of sanctions imposed by the EU, UN and US since 2005 for violating agreements refraining it from pursuing nuclear weapons. Iran's economy is suffering greatly as a result of these sanctions. Since UN's nuclear watchdog found that Tehran was not compliant with its international obligations. So ኢራን ኒኩለራዊ ኣፅዋር ተፍርላ ብዝብል ምስምስን ምኽኒትን ነዛ ሃገር እዚኣ ንዓመታት ዝቐፀለ እገዳ፣ ተፅዕኖ፣ ፀቕጢ፣ ምጭፍጫፍ፣ ኩሉ ዓይነት ፎርማ ዘለዎ ሽግር ኣብ ልዕሊያ ምስ ኣውረዱላ እዮም። እዛ ሃገር እዚኣ ሓደ ካብቶም ስምብራት ናይ ኣሜሪካ ካብ 70ታት ጀሚሩ ክሳብ ሕጂ ዘይገደፋ እያ። ምናልባት ካብኣ ንላዕሊ ኣብ እገዳ ዝፀንሐ እንተላ ሰሜን ኮርያ እያ። ብዛዕባ ክንርኢ ኢና፣ ንዓ ከ እንታይ ይገብርዋ ኣለዉ? ኩሉ እቲ ዝገብርዎ ዘለዉ ኣብ ልዕሊ ኤርትራ ጥራይ ከይመስለኩም። ብዙሓት ሃገራት ብናተን ብዝመስለን መንገዲ ክኸዳ ንዝፍትና፣ ኢራን ንኣሜሪካ ስግኣት ኮይናታ ኣይትፈልጥን እያ፣ ወይ እውን ኢራን ንኣሜሪካ ክትወራ ኢላ ሓሲባ ኣይትፈልጥን እያ። እንታይ ግን ንኣይዲዮሎጂ ናይ ኣሜሪካ ክትቅበል ስለ ዘይከኣለት፣ ከምቲ ኣሜሪካ ትደልዮ ኣብ ስዑድያ ትገብሮ ዘላ፣ ኣብ ኢማራት ትገብሮ ዘላ፣ ከምኡ ክገብሩ ስለ ዘየፍቀዱሎም፣ ብዝመስሎም ክኸዱ ስለ ዝደለዩ፣ ንህይወቶም ብምሉእ ኣባላሽዮምሎም። ኒኩለር ካልኦት ሃገራት ክገብራ ከለዋ፣ እስራኤል ከተማዕብል ከላ ዝዛረባ ኣካል የለን። ናብ ኢራን ክኸውን ከሎ ግን ኒኩለር ክሕዙ ይደልይዎን እዮም። ምክንያቱ ከፈራርህዎምን ኩሉ ግዜ ክጭፍጭፍዎምን ከም ድሌቶም ክገብርዎምን ስለ ዝደልዩ። እዚ ድማ ኩሉ እዚ እገዳ ዝገብርዎ ዘሎ ተገብጢሉ ንዖም እንታይ ይገብሮም ኣሎ ጽንሕ ኢለ ከርእየኩም። In the early 2000s, signs of uranium enrichment activities sparked fresh worries around the world, which led to a series of sanctions from the West. The goal of these international sanctions were to prevent Iran from obtaining materials related to nuclear energy and to ኢራን እዚ እገዳታት እዚ ዋላ እኳ ነቲ ወተሃደራዊ ዓቕሚ ናይ ኢራን ከደቅሶ እንተዘይከኣለ፣ እምበሺ ኢራን ኣብቲ ዞባ እቲ ዝሓየለ ወተሃደራዊ ሓይሊ ዘለዋ ሃገር ኮይና እያ ወፂኣ ዘላ። ኣብዚ እዋን እዚ ዝሓየለ ወተሃደራዊ ዓቕሚ ዘለዋ ኣብ ማእከላይ ምብራቕ ሪጂናል ፓወር ዝበሃል ኢራን እያ ሓደ። ምናልባት እቶም ካልኦት ምስትን ምስትን ተፀጊዖም ክኾኑ ይኽእሉ እዮም። ነቲ ናይ ነፈርቲ ኩናት ኩሉ እቲ ኣፅዋር ምስ ከልከልዎም ፍሉይ ዝኾነ ዓቕሚ ኣብ ናይ ድሮን ኣማዕቢሎም፣ ኣብ ናይ ሚሳይላት ኣማዕቢሎም፣ ንእሽተይ ክፋል ናይቲ ዓቕሚ ናቶም ድማ ኣብ የመን ኣብ ሑቲ ምስ ኣምፅዎ ንኣሜሪካ ጠቕላላ ቀይሕ ባሕሪ ገዲፋ ኩሉ ረብሓታታን ንግዲ ናታን ገዲፋ ከም ትሃድም ገይርዋ ኣሎ። ንእሽተይ ዓቕሚ ናቶም እዩ። ስለዚ ክሳዕ ክንደይ ሓያል ወተሃደራዊ ዓቕሚ ምስዚ ኩሉ ተፅዕኖን እገዳን ወሪድዎም ከሎ፣ እታ ሃገር ክሳዕ ክንደይ ክትምርሽ ከም ዝኸኣለትን ንቕድሚት ክትከይድ ከም ዝኸኣለትን እዩ ዘርእየካ። እገዳ ኣሜሪካ ዝገብርዎ መጀመርያ ተገምጢሉ ንዓታቶም ጸገም ከም ዝፈጥረሎም ምግንዛብ የድሊ። However, US sanctions on Iran long predate the nuclear non-proliferation concerns. Once allies, both nations have had fraught relations over the decades. So ከምዚ ንሪኦ ዘለና ዋላ እኳ እቲ እገዳ ናቶም ንኣሜሪካ ኣብ ብዙሕ ድሕሪት ክመልሳ እንተገበርዎ፣ ከም ውፅኢት ናቱ ግን ከምቲ ዝደለይዎ ወተሃደራዊ ድኻምነት ኣብ ቁጠባ ርኡይ ድኻምነትን ጸገምን ፈጢሩሎም እዩ። ምግናን ኣየድልዮን እዩ። እገዳ ጸገም ኣይፈጥርን እዩ ዝብለካ ኩሉ ዘጋንን ዘሎን ዝሕሱ ዘሎን ጥራይ ክብሎ ዝኽእል። ምክንያቱ እገዳ ብርግጽ ንቁጠባ ናይ ሃገር የልምስን ይሃስን እዩ። እንተኾነ እታ ሃገር ክትንብርከኽ ከም ዘይከኣለት ኢና Once allies, both nations have had fraught relations over the decades. Following the seizure of the US embassy in Tehran in 1979, the US government placed economic and its allies challenged North Korea. ሓንቲ ርኢና፣ ኢራን እንታይ ከም ዝገበርዋ ርኢና። ቀጺሎም ድማ ነዘን ሃገራት ውሑዳት ክሳዕ ክንደይ ከም ዝቐጽዕወን ክንፈልጥ፣ ንኤርትራ ጥራይ ዘይኮነስ ንኻልኦት እውን ከምኡ ከም ዝገብሩ ክንርኢ ብዝያዳ። Washington and its allies challenged North Korea at the United Nations over claims that Pyongyang is breaching arms control measure by supplying weapons to Russia to use in its war in Ukraine. Washington's deputy envoy to the UN hit out at what he said were unlawful arms transfers from North Korea to Russia. ኣብ UN ከይዶም ድማ ንሰሜን ኮርያ ይኸስዋ ኣለዉ። እንታይ ኢሎም ይኸሱ ኣለዉ? ኣፅዋር ንራሻ ስለ ትህብ ዘላ ኣብ UN ይኸስዋ ኣለዉ። ንሳቶም ንዩክሬን ክህቡ ከለዉ ግን ከም ቅቡል እዩ። እዚ እቲ ኢንተርናሽናል ሎው፣ እቲ UN ዝበሃል። ስምዕዎም ሕጂ። We condemn in the strongest possible terms those unlawful transfers which have significantly contributed to Russia's ability to conduct its war against Ukraine. The transfer of ballistic missiles, along with munitions and related materiel, from the DPR So ንሰሜን ኮርያ ትገብሮ ዘላ ንራሻ ብጣዕሚ ንኹንኖ፣ ብዓቢ ድማ ክኹነን ዝግብኦ እዩ። ንሳ ትህቦ ዘላ ንራሻ ገበን እዩ። The same ሰብ እዚ ትርእይዎ ዘለኹም ጸሊም፣ እስራኤል በቲ ናይ ኣጽዋር ናይ ኣሜሪካ ገይራ ንኽጭፍጭፍ ምቁራጽ ናይ ተኹሲ ክልተ ግዜ ቪቶ ገይሩ፣ ሰለስተ ግዜ ቪቶ ገይሮም ጠጠው ዘበሉ፣ እስራኤል ብሓገዝ ናይ ኣሜሪካ ንህዝቢ ፈለስጤም ኣብ ቃዛ ዘሎ ክጭፍጭፍ ዘፍቅድ ዝነበረ ሰብ እዩ። ኣሜሪካ ቢልዮናት ገንዘብ ኣጽዋር ኣዕጢቓ ኣብ ዩክሬን ነቲ ኩናት ንክቕጽል ትገብር ዘላ ሃገር እዩ። ንሰሜን ኮርያ ግን ስለምንታይ እታ እንኮ ሃገር ትሕግዛ ዘላ ንራሻ ድሕሪ ናይ ኢራን እኳ ቴክኖሎጂ እምበር ኣፅዋር ኣይኮነን። ስለዚ እታ ሰሜን ኮርያ ሕጂ ድሕሪ ክንደይ ክትሕግዛ ስለ ዝኣተወት እንታይ ይብሉ ኣለዉ? ንኹንና፣ ሕጂ ድማ ተወሳኺ እገዳ ኣብ ሰሜን ኮርያ ክንገብር ኢና እዮም ዝብሉ ዘለዉ። እገዳ ጥራይ ኣብ ኩሉ እቲ ንሶም ዝገብርዎ ቅቡልን ኖርማል ነገርን እዩ። ንካልኦት ሃገራት ክግበር ከሎ ግን ዓቢ ገበን ተቖፂሩ እገዳ የስዕብ ማለት እዩ። DPRK to Russia violates multiple Security Council resolutions. Washington was joined by allies France and Britain in its condemnation of what it says are sanctions busting arms shipment from North Korea to Russia. A representative of Conflict Armament Research said that his organization has detailed the components of missiles used against Ukraine and So ከም ንሪኦ ዘለና ንሰሜን ኮርያን ራሽያን ገይረንኦ ዘለዋ ዝምድና ልዑል ራዕዲ ፈጢርዎም ዘሎ፣ ናይ ብሓቂ ራዕዲ ፈጢሩሎም ኣሎ ንምዕራባውያን ዓለም። ምክንያቱ ኤሮፓን ኣሜሪካን ብምሉኦም ተኣኪቦም ክንዲ ናይ ሰሜን ኮርያ ሓገዝ ክገብሩላ ስለ ዘይክእሉ ኣብዚ እዋን እዚ። ሰሜን ኮርያ ዓቢ ፋብሪካታት ናይ ኣፅዋር ዘለዎ እዩ። ቀልጢፉ ኣፅዋር ከፍሪ ዝኽእል እዩ። ናይ ራሻ ቴክኖሎጂን ፀጋታትን ነዳድን ስለ ዘድልዮ ድማ ምስ ራሻ ብኩሉ መንገዲ ክሳብ ሰራዊት ምሃብ ክሕግዝ ስለ ዝኽእል ዓብይ ነቲ ዓውደ ኩናት ኣብ ዩክሬን ዝግበር ዘሎ ዓብይ ጌም ቸንጀር ዝኾነ ዲል ወይ እውን ሓደ ስምምዕ ኣላያንስ ፈሪሞም ስለ ዘለዉ ዓብይ ፀቕጢ ይገብረሎም ኣሎ። እገዳ ኣብዚ ቀረባ እዋን ገይሮም ነይሮም፣ ሕጂ እውን ተወሳኺ እገዳ ክገብሩ ምዃኖም እዩ እዚ ናይ ሴኩሪቲ ካውንስል። Said that the evidence shows that they originated in North እቲ ዘገርም ሕጂ ንሰሜን ኮርያ ኣብ UN እገዳ ክገብሩላ ኣይክእሉን እዮም። Do you know why? ድሕሪ ሕጂ ኣብ UN ናብ ሰሜን ኮርያ ዝወርድ እገዳ ክህሉ ኣይኮነን። ስለምንታይ? ሩስያ ዝበሃል ቪቶ ፓወር ዘለዎ ሓይሊ ስለ ዘሎ ሩስያ ቪቶ ገይሩ ክዓፅዎ እዩ። ስለዚ ሰሜን ኮርያ ድሕሪ ሕጂ ኣብ UN ዝኾነ ይኹን ኣብ ልዕሊኣ ዝመፅእ ፀገም ክህሉ ኣይኮነን። ስለምንታይ? ጎቦ ናብ ጎቦ ምሉእ ብምሉእ ተፀጊዓ ስለ ዘላ። እዚ ድማ ሓደ ዓቢ ተኣምራት እዩ። By the way ኣብ ልዕሊ ኤርትራ እውን ብድሕሪ ሕጂ ዓቢ እገዳ ክወርድ እዩ ዝብል እምነት የብለይን። ብUN ኣሜሪካ ባዕላ እያ ክትገብሮ ትኽእል እምበር ከፍቅደላ ዝኽእል ሓይሊ የለን። ምክንያቱ እቲ ኤርትራ ገይራቶ ዘላ ሽርክነት ምስ ቻይናን ራሽያን ንከምዚ ዓይነት ዘይሕጋዊ እገዳ ከፍቅድ ከም ዘይክእል ፍሉጥ እዩ። Korea. Carr documented the missile's rocket motor, its tail section, almost 300 internal components manufactured by 26 companies from eight countries and territories. Based on several unique So እዚ ኩሉ ንኣሜሪካ ንካልኦት ከተጨንቕ ከላ ንዓዳ ከተገምጢል እንታይ መፂዋ ኣሎ? ሓደ ዓብዪ ሪስፔክትድ ኢንፍሉወንሰር እዩ እዚ ሰብ እዚ። ኣብ ቁጠባን ኣብ ፋይናንስን ኣብ ዓብዪ ኣብ ስቶክ ማርኬት ብዙሕ ሰብ ዝኽተሎ ሰብ እዩ። ብዛዕባ ቁጠባ ናይ ኣሜሪካ ዝሃቦ መግለፂ። Right from the start, that today's video is not a happy video. Like, the topic is not joyous and happy. I mean, you'll see. So I'm here to tell you, I want to give you the truth, that the debt እንታይ ይብላ ኣሎ? ናይ ሎሚ ቪድዮ ኣጆኹም፣ ፅቡቕ ህይወት፣ ተስፋ ዝህብ፣ ሞራል ዝህብ ቪድዮ ኣይኮነን። ኣዝዩ ሕማቕ ሓበሬታ የክበኩም ኢሉ እዩ ጀሚሩ ዘሎ። ምሕሳው ዘየድልዮ ምዃኑ እንታይ ዳይ ክዛረብ ደልዩ? Let's listen. Crisis will destroy the United States of America. And the newest data shows and it confirms that the situation is getting worse. And not only is the situation getting worse, it's degrading at an accelerated rate. And I will show you. እዚ ሕጂ ዘሎ ፀገም ንኣሜሪካ ከዕንዋ ዝኽእል ምዃኑን ካብ ሕማቕ ድማ ናብ ዝበኣሰ ብዝቐልጠፈ ዝኸይድ ዘሎ እዩ። So not only is our situation getting worse ይብላ ኣሎ፣ it at an accelerated rate። ሕማቕ ጥራይ ዘይኮነሲ እቲ ሕማቕሲ ብኣዝዩ ፍጥነት እዩ፣ እቲ ሕማቕ ነገር ብቕልጡፍ እዩ ዝፍፀም ዘሎ። ስለዚ ኣሜሪካ፣ ቁጠባ ናይ ኣሜሪካ ሓደጋ ከም ዘለዎ ኣሜሪካውያን ክኢላታት ዝብልዎ ዘለዉ እየ ዘምፃልኩም ዘለኹ። In February, the government was predicting that the federal government would overspend by $1.69 trillion this year in 2024, which means that the federal government would have to borrow an additional $1.69 trillion. So this is coming from the congressional መጀመርያ መንግስቲ ኣሜሪካ ካብ ባጀት ወፃኢ ስለ ዝኸይድ ዘሎ 1.69 ትሪልዮን ገንዘብ ክልቃሕ ምዃኑ ነዛ 2024 ጥራይ ፍርቂ ዓመት ኢና በፂሕና ዘለና። ስለዚ ድሮ ከባቢ 2 ትሪልዮን ክልቃሕ ምዃኑ ሓቢሩ ኣሎ ማለት እዩ። Budget Office, the CBO. Now, the newest report by the CBO was issued in June, and they updated their projections. So the CBO is now projecting that they're going to overspend by 1.9 trillion, which is more than 200 billion more than they thought about 4 months ago. As you can see, the federal government will collect $4.9 trillion in taxes this year, and they will spend 6.8 So እንታይ ይብል ኣሎ? ዕዳ ናይቱ ኣብ 2024 ክሳብ ፍርቂ ዓመት ገምጊሞሞ ብዘለዉ ጥራይ ከባቢ 2 ትሪልዮን ዕዳ ክውስኹ ምዃኖም፣ ኣብዚ ዓመት እዚ ኣብ ዕዳ ናቶም 2 ትሪልዮን ክውስኹሉ ምዃኖም። ስለዚ እንታይ ዝብለና ዘሎ? ኣታዊ ናቶም ካብቲ ኩሉ ታክስ፣ ካብ ኮርፖሬሽንስ፣ ካብ ሰብን ክንደይ ይእክቡ? 4.9 ትሪልዮን ክእክቡ ከለዉ ወፃኢ ናቶም ግን 6.8 ትሪልዮን ወፃኢታት ይገብሩ። ስለዚ ኣታዊ ናይ መንግስቲ እንታይ እዩ? ካብ ግብሪ ዝመፅእ፣ ካብ ዝተፈላለየ ዓይነት ግብሪ። ብግብሪ ናቱ ነብሱ ክእል ተደይክኢሉ እቲ ባጀት ናቱ ንምሽፋን ለቃሕ እዩ ዝገብር። ካብ ዝተፈላለዩ ትካላት ድማ፣ ካብ ዝተፈላለዩ ኮርፖሬሽንስ፣ ካብ ዝተፈላለዩ ሃገራት ድዩ፣ ካብ ዝተፈላለዩ ትካላት ድዩ ለቃሕ ይወስድ ማለት እዩ። እዚ ለቃሕ እዚ ድማ ወለድ ኣለዎ። እዚ ወለድ እዚ ኮርፖሬሽንስ ከለቅሕዎ ከለዉ ብመልክዕ ናይ ቦንድ ማለት እዩ። ፅባሕ ንግሆ ወርሓዊ ዓመታዊ ኢንተረስት ክትከፍሎም ኣለካ። እቲ ኢንተረስት ሬት ድማ ኣብ ሕጂ ዘለዎ ኢንተረስት ሬት ኣብ ግምት ብምእታው ነቲ ሃገር ኣብ ሓደጋ trillion, which is a deficit of $1.9 trillion, which means that they'll have to borrow. So እዚ ንሪኦ ዘለና ካብ ዜሮ ዝመፀ ኣይኮነን። ኩሉ እቲ ንሪኦ ዘለና ብሓፈሻ እቲ ሃገር ኣብ ኣዝዩ ሓደገኛ ኩነታት ወዲቓ ከም ዘላ እዩ ዘርእየካ። ኩሉ እቲ ዝዓበየ ፀገም ኮይንዎም ዘሎ ናይቲ ዕዳ ድማ ኣብዚኣ ነይራ፣ ምናልባት ቀልጢፋ ስለ ዝሓለፈት። እንታይ ዝብል ዘሎ፣ እቲ ሓገዝ ናብ ዩክሬን ዝበሃል ዘሎ፣ ከምኡ ድማ ናብ እስራኤል ዝበሃል ዘሎ፣ ከምኡ ንካልኦት ሓንቲ ሃገራት ናይ ኢንዶ ፓሲፊክ ክንሕግዝ ኢና፣ ንታይዋን ክንሕግዝ ኢና ክብሉ ከለዉ ኩሉ ተለቂሖም እዮም፣ ስለ ዘለዎም ገንዘብ ኣይኮኑን። እዚ ድማ ነቲ ናይ ሃገር ጉዕዞ ኣብ ኣዝዩ ሓደገኛን ተኣፋፍን ኩነታት ኣብፂሕዎ ከም ዘሎ እዩ ዝነግር ዘሎ። ስለዚ እዛ ሃገር እዚኣ ካብ መጠን ንላዕሊ ኣብ ሓደጋ ወዲቓ ዘላ ሃገር ምዃና እዩ ዝንገር ዘሎ። So እተን ሃገራት ተለቅሐን ዘላ፣ so 70 billion for taxpayers money. ዋው፣ ሕጂ ድማ ኣብዚ ስምዕዎ ሕጂ። For the FDIC to rescue failing banks. ከምኡ ድማ ባንክታት ናይ ኣሜሪካ እናጠፈሸን ባንክራፕት እናኾነን ይኸይድ ስለ ዘሎ፣ እቲ FDIC ዝበሃል ኢንሹራንስ ዓይነት ናይ ባንክታት ንሱ 70 ቢልዮን ካብ ገንዘብ ናይ ህዝቢ ወሲዱ ነዞም ባንክታት ክረብሑ ከለዉ ገንዘቦም ኣብ ጅባኻ ዝገብሩ፣ ክኸስሩ ከለዉ ግን መንግስትን ድኻ ህዝብን ነቲ ናቶም ክሳራ ዝሽፍነሎም ቤል ኣውት ዝገብሮም፣ ሕጂ ድማ ተወሳኺ 70 ቢልዮን። So in other words, our taxpayer money to bail out the banks again. And over $100 billion more than expected for targeted student loan forgiveness. Wow. So listen, if the government is going to tax us more, then we should at least, you know, at a bare minimum, receive more services or goods in exchange. But that's not happening because our taxpayer money is going to other countries, it's going to the banks, and it's going to pay for other people's student So እንታይ ዝብል ዘሎ፣ ዋላ እኳ ታክስ እንተወሲኾም ናብ ኣሜሪካ ማለት እዩ፣ ዋላ ታክስ ወሲኾም ብዙሕ ገንዘብ ተኣኪቦም፣ እቲ ገንዘብ ናብቲ ህዝቢ ሰርቪስስ፣ ሆስፒታላት ድዩ፣ ፅርግያታት ድዩ፣ ትሕተ ቅርፂ ድዩ ክግበረሎም ኣይኮነን፣ ወይ ኣብ ጥዕንኦም ድዩ፣ ኖ። እንታይ ደኣ ንካልኦት ሃገራት ንውግእ ክጅምራን ውግእ ክቕፅላን፣ ባንክታት ብብልሽውናን ብሕማቕ ኣሰራርሓን ኣብ ክሳራን ዝኣተዉ መድሓኒ፣ ከምኡ ድማ ንተምሃሮ፣ ንግለሰብ ዘይኮነ ንገለ ተምሃሮ ቅድሚ ሕጂ ዝኣተዉ ዕዳ ክኸፍሉ ስለ ዘይከኣሉ ነቲ ሎን ናቶም ፎርጊቭነስ ተባሂሉ ዝግበር እዩ። So እዚ ከምዚ ኢሉ እናሃለወ ብዛዕባ መጻኢ መራሕቲ ናቶም ኣሜሪካውያን ክዛረቡ ከለዉ ስምዕዎም ኣብዚ። እዚ እቲ ዕጫ ናይዛ ኣሜሪካ ንኩሉ ዓለም በጽቢጻ ዘላ ሃገር። No longer the conversation, I guess, for like lesser of two evils. መንቀነ ዝተገበረ ዲቤት ዓቢ ኣዛራቢ ኮይኑ ኣሎ። እቲ ህዝቢ ኣሜሪካ ከመይ ሪኣክት ይገብር ኣሎ? For me, it's more of like both of these candidates don't feel like viable options. ዳርጋ መብዛሕትኦም ክልቲኦም እቶም ካንዲዴትስ የማንን ጸጋምን ትርጉም የብሎምን እዮም ዝብሉ ዘለዉ። Don't feel like viable options. Watching the debate yesterday, you have one that lies and you had one that could barely even bring a whole coherent sentence together. So ናይ ትማሊ ዲቤት ትብል ኣላ እዚኣ ኸዓ ሓደ ሓሳዊ፣ ሓደ ኸዓ ሓንቲ ምልእቲ ሓሳብ እውን ክውድእ ዘይክእል ኣረጊት ሰብኣይ፣ ዋላ ሓንቲ ተስፋ ዘለዎ ኩነታት ኣይኮነን። Coherent sentence together. And I think that we're in a really bad place when it comes to our presidential options. I thought Biden is the better choice, but he seemed very, very old. He seemed a lot older than he is, and I think that's going to be kind of tough for people to get over. He was kind of shaky, and he was having a hard time finishing his sentences and losing his train of thought. And someone that's in charge like that, you want Changed it based upon last night's performance, just because our country needs somebody who's with it. It was really hard to watch. Like, I wanted to turn it off almost immediately, but I somehow powered መብዛሕትኡ እቲ ህዝቢ ነዚኦም ክልተ ምናልባት ክምለሰ እዚኦም እዮም ናይ ቀደም መራሕትናን ናይ ሎም መራሕትናን ኢሎም መላገፂ ኮይኖም ዘለዉ። ረይዎ እዚ 2012 እዩ ኣብ መንጎ ክልተ መወዳድርቲ ሚት ራምኒ ምስ ባራክ ኦባማ ኣብ ዝገበሩሉ ረይዎም ናይ ሕጅን ናይ ሽዑን ፍልልይ ሓደ ሃገር ወይ ሓደ ኢምፓየር ክወድቕ ከሎ እንታይ ከም ዝመስል ኢሎም ነዛ ቪድዮ ቫይራል ኮይና ዘለዋ። Thank you very much, Jim, for this opportunity. I want to thank Governor Romney and the University of Denver for your hospitality. The only person on this stage is a convicted felon is the man I'm looking at right now. But he could be a convicted felon as soon as he gets out of office. እቲ ቀደም ክጅምሩ ከለዉ እቶም ፕሬዚደንታት እንታይ ይብሉ ነይሮም? የቐንየልና ዩኒቨርሲቲ ኮስቶ፣ የቐንየለይ ድማ ምስ ፕሬዚደንት መወዳድርተይ ምስ ሚት ራምኒ ምርኻብና፣ thank you for this opportunity ኢሉ እናኣመስገነ ይጅምር ኣሎ። እትዮም ናይ ሕጂ ከ እንታይ ይብል ኣሎ? እቲ ሓደ ገበነኛ ዝኾነ ሰብ ኣብ ቤት ፍርዲ ዝድለ ዘሎ እኮ እዩ ኣብ ምሳይ ዝወዳደር ዘሎ ይብል ጸኒሑ ባይደን። እቲ ሓደ ካይሎ ደይስኻስ ካብ ስልጣን ዝወረድካ ሕጂ ኣብ ቤት ፍርዲ ከማይ ኮለል ክትብል ኢኻ። It's crazy. Thank you, Jim. It's an honor to be here with you, and I appreciate the chance to be with the president. And congratulations to you, Mr. President, on your anniversary. I'm sure this was the most romantic place you could imagine, here with me. So congratulations. Having sex with a porn star on the night while your wife is pregnant. I mean, what are you talking about? You have the morals of an alley cat. Take an answer. I didn't have sex with a porn star. Tuition low for our young people. ናይ ብሓቂ እያ እታ ቪድዮ ሰሓቕ እያ ትቐትለካ። ኣብቲ ሓደ ምስ ከምዚ ዓይነት ጓል ዶ ርክብ ጌርካ ነርካ? ኣይገበርኩን ኣነ። ብዛዕባ እዮም ዝበሃል ዘለዉ ዶናልድ ትራምፕን ጆ ባይደን ወላ ሓንቲ ብዛዕባ ፖሊሲ ዘዛርብ ምክንያት የብሎምን። ስኻ ሰራቂ ኢኻ፣ ስኻ ሓሳዊ ኢኻ፣ ስኻ መታለሊ ኢኻ፣ ስኻ ከምዚ ኢኻ። በቃ ወላ ሓንቲ ተራ ዘረባ ንፖለቲካ ናይቲ ሃገር ራእይ ትገብረሉ ዲቤት ከም ዘይኮነ እዩ ዝረአ ዘሎ። ተቐደም ረእይዎም ኣብዚ ኣብ ዓበይቲ ነገራት እውን ይሰማማዕ ኢና ይብሉ ነይሮም። ኩሉ ግዜ ባእሲ ጥራይ ነበረ። When it comes to our tax code, yeah, Governor Romney and I both agree that our corporate tax rate is too high. Jake, both of you know that story has been totally wiped out because he made up the Charlottesville story, and you'll see it. The total initiative relative. I really don't know what he said at the end of that sentence. I don't think he knows what he said either. On energy, Governor Romney and I, we both agree that we've got to boost American energy production. And by the way, I told you before, I'm happy to play golf if you carry your own bag. Think you can do it? That's the biggest lie. He's a 6 handicap of all. I was an 8 handicap. Yeah. 8. But I had, you know how many, how, I've seen you swing. I know you swing. Hey, let's not act like children. President Trump, we're going to 21. Let's not act like children. You are a child. First, education. I agree. Education is key, particularly the future of our economy. The whole world is blowing up under him. I've never heard so much malarkey in my whole life. Kim Jong-un, he sends love letters to, and Putin, et cetera. Taxation. We agree. We ought to bring the tax rates down, and I do. So ኣሜሪካ ክሳዕ ክንደይ ምርጫታታ እዚኦም ክልተ እዚኦም ጥራይ ምዃኑ እቲ ህዝቢ ናይ ብሓቂ ኣብ መንጎ ኩርኳሕን ፀድፍን ተቐርቂሩ ከም ዘሎ ኢና ንርኢ ዘለና። My wife was not as strong. She left the room because she couldn't take it. My reaction was just a lot of sadness. I think we have not good choices. I was hoping that Biden would do better than he did. I knew what to expect from Trump because he's been that way as long as he's been in politics. Last night was an indication of how far removed our elected officials and our candidates are from the general public. If any So ብሓፈሻ ህዝቢ ኣሜሪካ ካብዚኦም ተስፋ የብልናን። እዚኣቶም እቲ የማንን ጸጋምን ክልቲኦም ሓደ እዮም። ንህዝቢ ኣሜሪካ ወላ ሓንቲ ረብሓ ከምፅእሉ ዝኽእሉ ኣይኮኑን። ነቲ መሪፅና ነቲ መሪፅና ትርጉም የብሉን ኣብ ዝብል መደምደምታ እናበፅሑ እዮም ዝመፁ ዘለዉ። ሕጂ ጥራይ ግን ኣይኮነን፣ ነዊሕ ዓመት ዋላ ዶናልድ ትራምፕን ዋላ ባራክ ኦባማን እቲ ሚት ራምኒን ክልቲኦም ኤክሰለንት ተዛረብቲ ገለ እንትኾኑ ፖሊሲ ናቶም ግን ክቕየር ኣይክእልን እዩ። ኩላቶም ዝብልዎ እዩ። የማንን ጸጋምን ሓደ ዓይነት ፖሊሲ ዘለዎም፣ ዝቕየር ነገር የብሎምን። They always do the same thing። ምክንያቱ ክልቲኦም ክልተ መንገድታት ሒዞም ዝኸዱ ዘይኮነ፣ ሃይወይ እቲ ሓደ ናብ ውግእ ክቕልጥፍ ይኽእል፣ እቲ ሓደ ክዝሕል ይኽእል፣ እቲ ሓደ ናብ ከምዚ እምበረይ ነታ ሃገር ነቲ ህዝቢ ንረብሓ ኢሎም ክሰርሑ ዝኽእሉ ከም ዘይኮኑ። ተመሳሳሊ ናብ ኣፍሪቃ ንመለስ። ዲሞክራሲ ናይ ኣፍሪቃ ካብ ከመይ ወሪዱ ኣሎ? ብኬንያ ንጀምር። Show no signs of dying down. Kenya's capital city, Nairobi, continues to remain on edge. On Thursday, clashes erupted once again between the Kenyan police and protesters. The police hurled tear gas to break up the protesters who continued. ዊልያም ሩቶ ኣብ ኬንያ ኣጋጢምዎ ዘሎ ሽግር መጀመርያ ቅልል ዝበለ ሽግር ኮይኑ ተራእዩ ነይሩ። እንተረኣናዮ ኣዝዩ ከቢድ ሽግር እዩ ገጢምዎ ዘሎ ዊልያም ሩቶ። ዋላ እኳ ነቲ ታክስ ቢል ዝገበርናዮ ኣሊናዮ ኣለና፣ ኣጆኹም ምሳኹም ክዘራረብ ደልየ፣ ነዚ ፀገም ክንፈትሖ ኢና፣ ዘለና ሽግር ናይ ዕዳ ብሓደ ኮይና ይህን ሚህን ክንብሎ ኢና ኢሉ ፅቡቕ ዘረባ ተዛሪቡ እዩ። መጀመርያ ኖ ኖ ገበነኛታት እዮም ከምኡ ዝገብሩ ዘለዉ ገለመለ ኢሉ ከፈራርህን ብፖሊስን ገለን ገይሩ ክቆፃፀሮ ፈቲኑ። ልዕሊ ቁፅፅር ስለ ዝኾነ ስእልታት ኣብዚ እንተዘምፅኣልኩም ሰንበትኩም ነይርኩም፣ ኣብ ኤክስ ከይድኩም ክትሪእዎ ትኽእሉ ኢኹም ክሳዕ ክንደይ ዲስትራክሽንስ የጋጥም ከም ዘሎ። ብሓፈሻ ብፍላይ ድማ ኣብዚኣ ነዛ ቪድዮ እዚኣ ከይሰገርኩ ከለኹ ኤርትራውያን ዝኾነ ይኹን ትካላት ዘለኩም ኣብ ኬንያ ፕሊዝ ተጠንቀቑ። ኣብ ሶማላውያን እንታይ ሼር ክገብሩ ርእየ ኣለኹ። ብዙሓት ሶማላውያን ስለ ዘለዉ ኣብ ኬንያ እቲ ጎደናታት ናቶም እቲ ድኳናት ናቶም ብጣዕሚ ዕንወት ከም ዝወረዶ፣ ከምዚ ዓይነት ዘበን ዕግርግር ንስደተኛታት ብጣዕሚ ሓደጋ ከም ዝገብርን፣ ስለዚ ኦኬ ንብረት ክትክኦ ትኽእል ኢኻ፣ ህይወትካ ከይሓልፍ ግን እዚ ከምዚ ዓይነት ኩነታት ኩሉ ግዜ ኣለዉ ገበነኛታት ነዚ ብኮ ዝተጠቂሞም ስርቅን ካልእ ሕማቕ ነገርን ክገብሩ ዝኽእሉ። ስለዚ ዓቢ ጥንቃቐ ከም ዘድልዮ በዚ ኣጋጣሚ ምግላፅ የድሊ። ምክንያቱ ሶማላውያን ሼር ገብርዎ ነይሮም፣ ዓድኹም ኣቲኹም ተትገብሩ እዚ ኣይምገጠመኩምን፣ ሶማልያ ውሑስ ቦታ ኣይኮነን ትብሉ ነይርኩም፣ ዘይዓድኻ ግን ዘይዓድኻ ምዃኑ ሕጂ እውን ኣብ ኬንያ ርኢኹም ኣለኹም ኢሎም ደቂ ሶማል ብዛዕባ እቲ ጉዳይ ብዙሕ ቪድዮታት ጎደናታት ሙሉእ ዝዓነወ ድኳናት ፋሕ ብትን ዝኣተወ ንብረቱ ገለ ስእልታት ነይሩ፣ ኣብዚ ክነምፅኦ ስለ ዘይንኽእል እምበር። To gather, despite President Ruto's decision to withdraw the controversial finance bill. Military has also been patrolling the streets of Nairobi. There were demonstrations also in Mombasa, Kisumu, Migori, and other major towns. Protesters say they still don't trust Ruto. We are here because we are demonstrating because how this guy has taken So ዋላ እኳ ሩቶ ብዙሕ ተስፋታት እንተሃበ፣ ክቕይር እየ፣ ክሰምዓኩም እየ፣ ምሳኹም ክዘራረብ እየ እንተበለ፣ ኣይንኣምኖን ኢና። ፖለቲከኛታት ናይ ኬንያ ጠቕላላ ኣይንኣምኖም ኢና። ምክንያቱ እንታይ ቪድዮታት እስከ ይዘውር ኣላ ቤክስ፣ ምናልባት እቶም ኣባላት ባይቶ ናይቲ ሃገር ዝዝውርዎ መካይን እንተትርእይዎ፣ ኣብ ስዊስ ዘለዉ ፖለቲከኛታት ከምኡ መካይን ኣይዝውሩን እዮም። I can give you my word፣ ኣብዚ ኣብ ስዊስ ከምኡ ዓይነት መኪና ዝዝውር ፖለቲከኛ I'm sure ኣብ ጋዜጣ ከውፅዎ ከም ዝኽእሉ፣ ዋላ ሃብታም ኮይኑ እንተፀንሐ። ተረዲኦም ኣሎ። ምክንያቱ ይፈርሁ እዮም ፖለቲከኛታት ኣብዚ ስዊስ ብፍላይ፣ ህዝቢ ብጣዕሚ እዩ ዝጥምቶ። ማለት ገሊኦም ሕሉፍ ሓሊፎም ብትሬን ክኸዱ እዮም ዝፍትኑ፣ ገለ መለ ምሽ ኣለካ፣ ትሑት መነባብሮ ከም ዘለዎም እዮም ከርእዩ ዝፍትኑ እምበር፣ እዚ ፀብለል ኢልካ ኣብ ናይ መንግስቲ ቤት ፅሕፈት እናሰራሕካ ልዕሊ ካልኦት ሉክሱስ መኻይን እናዘወርካ ቪላታት ክትውንን፣ እዚ ዋላ ሃብቲ ናትካ ተኮይኑ ኩሉ ግዜ ጥርጠራ ዝስዕብ። ኣብ ኬንያ ግን እቲ ቪድዮታት ናቶም የቀናብርዎ፣ እቲ ህዝቢ ዝኾነ ይኹን ዕድላትን ረብሓን ዘይብሉ መንእሰይ ማለት እዩ። እቶም ፖለቲከኛታት ኣባላት ናይቲ ባይቶ ግን ገዛውቲ ናቶምን መኻይን ናቶምን ሼር ይገብርዎ ኣለዉ። ትስንብድ ኢኻ። ስለዚ ተመሳሳሊ ድማ ኣብ ኢትዮጵያ ዋላ እቶም ፖለቲከኛታት ዘለዎም ሃብቲ እንተትርእዮ ካልእ ነገር እዩ። ፖለቲካ መሀብተሚ ትካል ክኸውን ኣይግባእን እዩ። ናይ ብሓቂ ብፖለቲካ ተጠቒሙ ዝህብትም ሕብረተሰብ ክትርኢ ከለኻ ትሓዝን። ምክንያቱ እንድሕሪ ኣብ ፖለቲካ ኣትዩ ክህብትም ተጀሚሩ እንታይ ክገብር እዩ? ካብ ስልጣን ክወርድ፣ ኩሉ ግዜ ኣብ ብልሽውና እዩ ክኣቱ ማለት እዩ። We are here because we are demonstrating because how this guy has taken everything away from us. Now we have nothing to live for, for sure. So right now we have nothing to lose but our fear. We do it until the president steps down. We do it until the president steps down. We want him to resign and all the MPs that supported the finance bill. እንታይ እዮም ዝብሉ ዘለዉ? ሓደ ንሕና ዝገበሩ እንተገበሩ ንኸስሮ ነገር የብልናን፣ we have nothing to lose እዮም ዝብሉ ዘለዉ። ስለዚ ጠለብ ናትና ድማ ዊልያም ሩቶ ካብ ስልጣን ክወርድ ክኽእል ኣለዎ እዮም ዝብሉ ዘለዉ። እዚ ፃውዒት እዚ ንዊልያም ሩቶ ምስቲ ኩሉ ዝነበሮ ስእልን ተቐባልነትን ኣብ ምዕራባዊ ዓለም፣ ምስቲ ኩሉ ዝነበሮ ዓበይቲ ስቴጃት ደይብካ ምዝራብን ብዛዕባ ኣፍሪቃ ዝጣበቆ ዝነበረን፣ ብሓቂ ብሓቂ ስእሉን ክብሪ ናቱን መሬት ከም ዝዘበጠ እዩ ዘርኢ ዘሎ። ኬንያ ድማ ከምዚ ዓይነት ዕግርግር ሪኣ ኣይትፈልጥን እያ ዝበሃል ዘሎ ኣብ ታሪኻ። ኣብ ናይሮቢ ጥራይ ከይመስለኩም፣ እዚ ሕጂ ትሪእዎ ዘለኹም ኣብ ሞምባሳ እዩ፣ ኣብ ኩለን ከተማታት እዩ ልሒሙ ዘሎ። ስለዚ እዚ ኩነታት እዚ ንዊልያም ሩቶ እቲ ዝዓበየ ብድሆ እዩ ክኾኖ ዝኽእል። ኣብ ስልጣን ክቕፅል ድዩ ኣይቅፅልን እናረኣና ሪፖርት ክንገብር ክንፍትን ኢና። ግን ኣብ ሓደ ዓቢ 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 ሽግር ወዲቑ ከም ዘሎ፣ ካብዚ ጉዳይ እዚ ከዓ ብኸመይ ክወፅእ እዩ we don't know። እዚ ከማን ደገፍ ናይ ምዕራባዊ ዓለም ስለ ዘለዎ እምበር፣ ቀደም ዝፀልእዎ ነይሮም እንተዝኾኑ ካልእ ምትእትታው ገይሩ ቀደም ታዕሊም ሃለወ። Must go home, and we don't want those MPs to make any public appearance. Those MPs must disappear from Kenya. We don't want to see them. Also, Ruto must resign. Ruto must resign and he goes home. ዋው፣ ዘገርም እዩ። Proposed tax hikes had drawn fierce criticism from the start. But why did the government introduce the bill in the first place? It is because the Kenyan government wanted to raise $2.7 billion in additional taxes. This was to reduce the budget deficit and borrowing. So ምናልባት ነዚ ጉዳይ ካብ መጀመርያ ዘይተኸታተልኩም እንተለዎም ሕፅር ዝበለ ሳመሪ ክንበኩም። ስለምንታይ እዩ እዚ ኩሉ ዕግርግር ኣጋጢሙ እንተኢልና፣ ሓድሽ ንድፊ ናይ ሕጊ ኣተኣታትዮም፣ እሱ ድማ ተወሳኺ ግብሪ ንኽእትዉ ኢሎም። ክንደይ ዝኸውን ተወሳኺ? 2.7 ቢልዮን ዶላር። እዚ ኣዝዩ ብዙሕ ገንዘብ እዩ። ካበይ ኸ ክመፅእ እዚ? ካብ ኩሉ ዘሎ ናይቲ ሕብረተሰብ። ቅድሚ ሕጂ ብዙሕ ግብርታት ኣተኣታትዩ እዩ። ተወሳኺ ግን IMF ግብሪ ክትእቱ ኣለካ ስለ ዝበልዎ፣ ኣብ ልዕሊ መግቢ፣ ኣብ ልዕሊ ናይ ደቂ ኣንስትዮ ናይ ንፅህና፣ እንታይ ዝበሃል እቲ ሞዴስ ድዩ፣ ኣብ ልዕሊ ፓምፐር ድዩ፣ ኣብ ኩሉ፣ ኣብ ዘይቲ ድዩ፣ ኣብ ኩሉ ነገር ልዑል ዝኾነ ግብሪ ብምትእትታው እዩ ነዚ ገንዘብ ክገብሮ ፈቲኑ። But way too much ስለ ዝፀቐጠ ድማ ተተኩሳ እታ ነገር ማለት እዩ። Kenya's public debt stands at a staggering 68% of its GDP, higher than the 55% mark recommended by So ዕዳ ናቶም ድማ ብመንፅር ናይ GDP ናቶም 68 ፐርሰንት ምዃኑን፣ እዚ ዕዳ እዚ ድማ ካብ ብዙሓት ሓያላት ዝኾኑ ወገናት ኮይኑ ክኸፍልዎ ከዓ ስለ ዘለዎም ተፅዕኖ ከም ዘለዎ እቲ መንግስቲ ናቱ። The World Bank and the IMF. The government said the measures were necessary to reduce ንኣብነት ቅኑዕ መንግስቲ እንተዝኸውን መጀመርያ ምጉዳል ክጅምር ከሎ በቶም ኣባላት ናይ ባይቶ ክጅምር ነይርዎ ደሞዞም። ተረዲኹም ኣለኹም? ሓደ ካብቲ ብቐጥታ ከተጉድለሉ ዘለካ ኣብቲ ናይ መንግስታዊ ኦርጋናይዜሽንስ እዩ። ምክንያቱ ኣታዊ ናይ መንግስቲ ዝበዝሐ ኣብቲ ናይ ኣታዊ መንግስታዊ ኩነታት ኢኻ ተጥፍኦ። እዚ ኩሉ ቪላታትን እዚ ኩሉ መኻይንን ዝዝውርዎ ክትሪኦ ከለኻ ንዑ ጠጠው ተብሎ። ትዝክሩ ዶ መንግስቲ ኤርትራ ኣብ ገለ ፖይንት መኪና ዝበሃል ናይ ሓለፍቲ ጠጠው ኣቢልዎ ከም ዝነበረ? ስለምንታይ? ሓለፍቲ ብእግሮም ክኸዱ ይኽእሉ እዮም። እቲ ነዳዲ ዘለና፣ እቶም ውሑዳት ነዳዲ ዘለና፣ እቶም ኣገዳሲ ስራሕ ዝሰርሑ ጥራይ ክጥቀምሉ ኣለዎም። ከምኡ ዝብል ውሳነ ወሲኑ ሓለፍቲ ብእግሮም ይኸዱ ኣለዉ ዝብል ዘረባ ነይሩ። ምናልባት ኣብ ኤርትራ ዝነበርኩም ዝያዳ ትፈልጥዎ ኢኹም። ነዚ ሓበሬታ ኣብ ኮሜንት ሰክሽን ግደፉልና። ስለምንታይ እዩ ከምዚ ዓይነት ጸቕጢ ክመጸካ ከሎ፣ እቲ ኣብ ላዕሊ ዘሎ ኣርኣያ ክኸውን ክኽእል ኣለዎ። ንባዕሉ ስፓጌቲ እናበልዐ ብነፋሪት እሞኻ ለንቀነ ንዓታቶም ከምዚ ቢል እናእተወሎም ከሎ፣ ንኣሜሪካ ክራኸብ ክኸይድ ከሎ ብፍልይቲ ጀት ካብ ዱባይ ተኻርዩ ዘምጽኣ ገይሩ ከይዱ ነይሩ። ኦፍ ኮርስ ብኣዕሩኽተይ ገይረ ከፊለያ ገለ ኢሉ ነይሩ፣ ግን ስቲል ጽቡቕ ኣብነት ከም ዘይኮነ፣ ይቑጥብ ከም ዘሎ ኣየፍልጥን እዩ ዘሎ። መዓት ሰባትን ሉክስ ዝኾነ ላጀሪ ዘለዎ ላይፍ ስታይል ጌርካ ኢኻ ትኸይድ። ኣከዳድና ናቶም ክትሪኦም ከለኻ ምስ ተራ ህዝቢ ማች ዝገብር ኣይኮነን። ካብ ናይ ካልኦት ዓለማት ዝበለጸ ክዳን እዮም ዝኽደኑ። ኢትዮጵያ፣ ኬንያ ኪድ ኩሎም ከምኡ እዮም። እቶም መራሕቲ ዝኽደንዎ ክዳን እቶም ናይ በዓል ስዊዘርላንድ ካብኦም ንላዕሊ ይክደኑ እዮም ንታሕቲ እንተዘይኮይኖም። ስለዚ ኩሉ ነገር ክትርኢ ከለኻ ቁሩብ ድኻታት ምዃኖም ኣየፍልጡን እዮም፣ ንህዝቦም ኣየንጸባርቑን እዮም። National debt and is running. They say the government's measures are punitive. They are demanding President Ruto to step down and the government to cut down on its extravagance instead. So ልክዕ ጠለባት ናቶም ከ እንታይ እዩ? ትሪእዎ ኣለኹም። መንግስቲ ናቱ ሩቶ ክወርድ ኣለዎ። መንግስቲ ድማ ካብ ህዝቢ ደይኮነ ካብ ነብሱ ክደልዮ ኣለዎ። ካብ ነብሱ ከጉድል ክኽእል ኣለዎ። ካብ ናቱ ወፃኢታት ከጉድል ክኽእል ኣለዎ። ኦኬ፣ ንቤት ትምህርትን ሕክምናን ደይኮነ ነቲ ብዙሕ ሉክሱስ ዘለዎ ወይ ከዓ ክቡር ነገራት ዝጥቀምሉ ዘሎ ዋላ መኻይንካ ትሸጦ። ተረዲኻ ኣለኻ? ዋላ ብብሽክሌታ ሞተር ሳይክልን ከም ዝኸዱ ትገብር። ስለዚ you have to do the right things። ስቕ ኢልካ ኩሉ ግዜ ነቲ ድኻ ህዝቢ ጥራይ እናጨፍለቕካ እንድሕር ከይድካ ኣብ መወዳእታ ሪቮሉሽን ይትንስእ፣ ከምዚ ሕጂ ንሪኦ ዘለና ድማ ይኸውን። ሕጂ ካብ ሓደ ሕማቕ ናብቲ ሕማቕ ኣብ ጎረቤትና ዘሎ ድማ ክንሰግር ኢና። What's going on? ኣብዚኣ ሓንቲ ናብ ሶማልያ ክንሰግር ኢና መጀመርያ። ወሃቢ ቃል ሚኒስትሪ ጉዳያት ወጻኢ ኢትዮጵያ ወታደራታ ናብ መሬት ሶማልያ ኣትዮም ዝብል ክሲ ነጺጋቶ። ወሃቢ ቃል ሚኒስትሪ ጉዳያት ወጻኢ ኣምባሳደር ነቢዩ ተድላ ወታደራት ኢትዮጵያ ብዘይሕጋዊ መንገዲ ዶብ ሰጊሮም ናብ ግዝኣተይ ኣትዮም ዝብል ክሲ መሰረት ከም ዘይብሉ ተዛሪቡ። ሶማልያ ወታደራት ኢትዮጵያ ካብ ተልእኾ ሕብረት ኣፍሪቃ ወጻኢ ብ17 ሰነ 2016 ዓመተ ምህረት ብዘይሕጋዊ መንገዲ ዶብ ሰጊሮም ናብ ሶማልያ ኣትዮም ዝብል ክሲ ብወኪል ኣምባሳደር ኣቡበክር ዑስማን ኣቢላ ናብ ባይቶ ጸጥታ ጥርዓን ኣቕሪባ ነይራ። ኢትዮጵያ ከም ኣካል መሰጋገሪ ተልእኾ ሕብረት ኣፍሪቃን ምስ ሶማልያ ዝገበረቶ ክልተኣዊ ስምምዕን ኣብ ሶማልያ ብዙሓት ሰራዊት ኣዋፊራ ከም ትርከብ እቲ ወሃቢ ቃል ጠቒሱ። ስለዚ ከምቲ ብመንግስቲ ሶማልያ ዝተባህለ ስግረ ዶብ ወታደራዊ ስርሒት ወይ ከዓ ወፍሪ ኣየተኻየደን ክብል ንቢቢሲ ኣብሪሁ። ኣምባሳደር ነቢዩ ወሲኹ ምስቶም ኣብ ሶማልያ ከም ዓቃቢ ሰላም ኮይኖም ዝንቀሳቐሱ ላዕለዎት መራሕቲ ሓይሊ ምክልኻል ኢትዮጵያ ዘተ ከም ዝተኻየደ ኣመላኺቱ። ካብቲ ዘተ ብዝተረኸበ ሓበሬታ መሰረት ከምቲ ኣብ ዝሓለፈ እዋን ዝግበር ዝነበረ ዝኾነ መጻኢ ሓደጋ ንምክልኻልን ንምግጣምን ዝግበር ስሩዕ ወታደራዊ ስልጠና እዩ ነይሩ ኢሉ። ኣብ ሶማልያ ዓስኪሩ ዘሎ ዓቃብ ንምግጣምን ዝግበር ስሩዕ ወታደራዊ ስልጠና እዩ ነይሩ ኢሉ። ኣብ ሶማልያ ዓስኪሩ ዘሎ ዓቃብ ሰላም ኢትዮጵያ ካብ ሓደ ወታደራዊ መዓስከር ናብ ካልእ ወታደራዊ መዓስከር ምንቅስቓስ ከምኡ እውን ምንቅስቓስ ናውቲ ወይ ድማ ካልእ ወታደራዊ ንጥፈታት ከም ዝግበር እውን እቲ ወሃቢ ቃል ተዛሪቡ። So ሶማልያ ሲ ኣብ ውሽጢ ዓዶም ዝግበር ምንቅስቓስ ናይ ኢትዮጵያ ጠፊእዎም ማለት ድዩ? መቸም ኣብ መንጎ ኢትዮጵያን ሶማልያን ሓደ ነገር፣ something is cooking ይብሉ። ሓደ ነገር ሲ ኣብ ውሽጢ ይግበር ከም ዘሎ፣ እቲ ጉዳይ መንግስቲ ኢትዮጵያ ምስ ሶማሊላንድ ዝገብሮ ክቕጽሎ ከም ዝደሊ ዝነግር ዘሎ። ስለዚ ኣብ መንጎ ክልቲኦም ሃገራት ጽቡቕ ከም ዘየለን፣ ኣብ ዝሓለፈ ድማ ሶማልያ ኣብዚ ዓመት እዚ ኩሉ እቲ ዓቃብ ሰላም ብፍላይ ናይ ኢትዮጵያ ከተውፅኦ ሓሲባ ነይራ። ከተውፅኦ ከም ዘይትኽእል ብኣሜሪካን ብካልኦት ሃገራትን ጸቕጢ ወሪድዋ። ንግዚኡ ገለ ገለ ክፋል ናይቲ ዓቃብ ሰላም ክጸንሕ ምዃኑ ይነግርዋ ኣለዉ። ኣልሸባብ እናሓየለ ይመጽእ ኣሎ። ካበይ መጺኡ? ሃንደበት ሕጂ ኣልሸባብ ክሕይል ዝጀመረ እንታይ ከይብሉ ይብሉ ኣለዉ እስከ። ኣልሸባብ ምስ ሑቲ ክራኸብ ስለ ዝጀመረ፣ ሓሶት እዩ እዚ። ባዕሎም እዮም ዘዕጥቕዎ ዘለዉ ነቲ ኣልሸባብ። ስለዚ ኩሉ እዚ ነገር እዚ ክርዳኣና ክኽእል ኣለዎ። ኬንያ እንታይ ትኸውን ኣላ ንብል ጸኒሕና፣ ኣብ ዓቢ ሽግር ወዲቓ ኣላ ኢልና ነርና። ሶማልያ ተመሳሳሊ። ሕጂ ናብቲ ኢትዮጵያ ዝበሃል ድማ ንስማዕ፣ ንኺድ። ንሳቶም ከዓ ጥዑይ ዘለዉ ከይመስለና፣ ካብኦም ናቶም ካ ዝገደደ። የአብይ አህመድ አገዛዝ በባህር ዳር የሰላም ኮንፈረንስ ማካሄዱን በገለጸ ማግስት ከ30 በላይ የአማራ ተወላጅ አርሶ አደሮች መገደላቸው ተገለጸ። በአንድ ቀን ልዩነት በሰሜን ሸዋ የተገደሉት አርሶ አደሮች ለፋኖ ቀለብ ትሰፍራላችሁ በሚል ምክንያት መሆኑን ያገኘነው መረጃ ያመለክታል። በሰሜን ሸዋ ደብረ ሲና አቅራቢያ በጣርማበር ወረዳ ልዩ ቦታው ሾላ ሜዳ በተሰኘ So ሓደ ዓብዪ ናይ ሰላም ኮንፈረንስ ተገይሩ፣ ሰላም ከነውርድ ኢና፣ ተባሂሉ ተሓቋቒፎም ኢድ ንኢድ ተተሓሒዞም ዓብዪ ስእልታት ተገይሩ በቃ ሰላም እዩ ተባሂሉ። ኣይሶምን ኣይሳለስቲ ድማ ንፋኖ ተሓባቢርኩም ኢኹም ዝበልዎም ሰባት ተቐቲሎም ተረሺኖም ንሰምዕ ኣለና። ስለዚ እቲ ጉዳይ ናይ ኢትዮጵያ ኣብ ኩሉ ቦታ ሞት፣ ዕግርግር፣ ፀገም፣ ቅትለት፣ ውግእ ጠጠው ክብል ዘይክእል ሃገር እዩ እዚ ሃገር እዚ። ኣብ ኩሉ ኩርናዕ ናይቲ ሃገር ኢና ንርኢ ዘለና። ስለዚ ኣይሶምን ኣይሳልሲ ናይ ሰላም ኣካይዳ ዝበሃል ዝነበረ ብሞት ተዛዚሙ ኣሎ፣ ብቕትለት ናይ ሲቪላውያን ሰባት። በጣርማበር ወረዳ ልዩ ቦታው ሾላ ሜዳ በተሰኘ አካባቢ ማዳበሪያ እንዲወስዱ የተጠሩ 20 አርሶ አደሮች በአብይ አህመድ ወታደሮች የተረሸኑ ሲሆን በአካባቢው በሚገኙ አራት አብያተ ክርስቲያናት የቀብር ስነ ስርዓታቸው መፈጸሙን የአማራ ፋኖ ኢትዮጵያ ክልል ኣምሓራ ኣብ መንጎ ሓይልታት መንግስትን ዕጡቓት ጉጅለ ፋኖን ብሰንኪ ዝቐጸለ ጎንፂ እዋን ማሕረሶም የተዓናቕፎም ከም ዘሎ ኣብ ዝተፈላለየ ከባቢታት እቲ ክልል ዝርከቡ ሓረስቶት ይገልጹ ኣለዉ። ዓሚ ኣብ እዋን ክረምቲ ኣብ መንጎ ሓይልታት መንግስትን ዕጡቓት ጉጅለ ፋኖን ዝጀመረ ጎንፂ ሕጂ እውን ዝቐጸለለን ከባቢታት ክልል ኣምሓራ ዞባታት ምብራቕን ምዕራብን ጎጃም እየን። እዚ ስእነት ጸጥታ ከዓ ሓረስቶት ማሕረሶም ብዝግባእ ከይገብሩ ይዕንቅፎም ምህላው እዮም ዝገልጹ ዘለዉ። እቲ ጎንፂ ኣብ ዝቐጸለሎም ቀበሌታት እዘን ዞባታት ዝርከቡ ሓረስቶት እኹል ድኹዒ ከም ዘይረኸቡ እውን ንVOA ገሊጾም ኣለዉ። ሓላፊ ቢሮ ርክብ ህዝቢ ክልል ኣምሓራ ኣቶ ኣምሳሉ ገባው ብወገኖም ካብ ዝሓለፈ ዓመት ተመክሮ ብምውሳድ ሎም ዘበን ድኹዒ ነቶም ሓረስቶት ክባጻሕ ተገይሩ ኢሎም ኣለዉ። ግን ብሰንኪ ስእነት ጸጥታ ዘይበጽሖም ከባቢታት ምህላው እውን ኣይከወሉን ከም ጸብጻብ ኣስቴር ምስጋናው። ኣላማጣ ሕዚ እውን መጭወይቲ ንጹሃት ተጋሩ ከም ዝቐጸለን ብሰንኪ ዘይተማልአ ግልጋሎት ትካላት ጥዕና ኣብ ወሊድ ሞት ኣዴታት የጋጥም ከም ዘሎ ከንቲባ ከተማ ኣላማጣ ኣይተ ዝናቡ ደስታ ንTMH ገሊጾም። ኣብ ከተማ ኣላማጣ ዝኣተዉ ሕጋዊ መሓውር ግዝያዊ ምምሕዳር ትግራይ ስርሑ ብኣግባቡ ከይሰርሕ መንግስቲ ፌደራል ዘዋፈሮም ሓይልታት ጸጥታ ነዚ ዝምቹ ሃዋህው ንምፍጣር ተበግሶ ይኹን ድሌት ከም ዘይብሎም እውን እቶም ከንቲባ ተዛሪቦም ኣለዉ። ሚካኤለ ካሕሱ ምስቶም ከንቲባ ጻንሒት ገይሩሎም። ዘይሕጋዊ ምምሕዳር ከተማ መቐለ ኣብ ዝሓለፉ 11 ኣዋርሕ ኣብ ልዕሊ 12 ደቂ ኣንስትዮ ቅትለት ኩሉ ንሪኦ ዘለና ጽቡቕ ዜና ኣይኮነን። ኣብ ሓደ ሃገር ኢና ድማ ንዛረብ ዘለና። ክትዕዘቡ ኢለ እየ ከም ዝገብረኩም ዘለኹ። ገበን ሓዊሱ ልዕሊ 4300 ዝተፈላለዩ ገበናት ከም ዝተፈጸመ ቤት ጽሕፈት ፖሊስ ከተማ መቐለ ገሊጹ። እቲ ቤት ጽሕፈት ገበናት ንምክልኻልን ምቁጽጻርን ተሳትፎ ህዝቢ ምሕያል ከም ዝግባእ እውን ኣተሓሳሲቡሉ። ኣዲስ ዓለም ሓጎስ ተወሳኺ ኣለዎ። 11 ኣዋርሕ ኣብ ልዕሊ 12 ደቂ ኣንስትዮ ቅትለት ገበን ሓዊሱ ልዕሊ 4300 ዝተፈላለዩ ገበናት ከም ዝተፈጸሙ ኣዛዚ ቤት ጽሕፈት ፖሊስ ከተማ ጠሪጣሲ ተተሓተልካ ዶ በሉ? ሰረቅቲ በዓልትኩም፣ ቅያ ዘይብልኩም በዓልትኩም። ፈላሊና ኣብ መስቀላዊ ሕቶ ዝሓትና ኣሎ፣ ግን ገበን ከም ዝፈጸምዎ ሙሉእ ሙሉእ ባዕሎም እዮም። እቲ ፍጻመ ገበን ብኣንደበት ሰለስቲኦም ተኸሰስቲ እንትግለጽ ድማ፣ ያው እቲ ገበን ክንፍጽም ዘይግባኣና ገበን ኢና ፈጺምና። ንሱ እውን ስሕተት እዩ። ኣብ ጌጋ መዓልቲ ኢና ውዒልና። ካብኡ ድማ እቲ ዝነበረ ገበን ስርቂ እዩ። ስርቂ ንሱ እውን ናይ እንስሳ ኣባጊዕ ኣብ እንዳ ጨዓረ ባህሊ በረኻ ከይድና ሰዓት 7 ዝኸውን ናይ ቀትሪ ሰለስቲኣና ፈጺምና ማለት እዩ። ሰለስተ ኣባጊዕና፣ ሰለስተ ኣባጊዕና ሰሪቕና ኣምፂናየን። ካብኡ ናብዚ ከለሸር ኣምፂናየን። ካብኡ ሓደ ነይሩ ናብኡ ደዊልና እተን ኣባጊዕ ኣምፂናየን ኣለሞ ገለ መለ ኢልና። ካብኡ ባጃጅ ገለ ሒዝና መፂና። እወ፣ ተጣዒሰ፣ ብጣዕሚ ነፍሰይ ተጣዒሰ፣ ሕማቕ መዓልቲ ውዒለ፣ ክገብሮ ዘይግባእን ዘለዉ ዝፈልጡኒ ሰባት ደራፊ ነይረ እየ ኣነ፣ ስፖርተኛ እየ ኣነ፣ ጎያዪ እየ ብስሩ፣ በቃ ደራፊ ብስሩ። እወ፣ ዋ፣ እወ፣ ደርፊ እኮ ኣነ ክደርፍ እኳ ይፍቀደኒ። ቤተክርስትያን ዝኣቱ ገንዘብ፣ ሃፍቲ፣ ጥሪት ምእመናን ጠቕላላ ከይርእይዎ እናተሓብአ፣ እቲ ካብ ኢድና ምእመናን ዝተኣከበ ብር ናብ ሙዳየ ምጽዋት ምስ ኣተወ፣ ካብ ዓይኒ ምእመናን ተኸዊሉ ከም ነውሪ ተቖጺሩ ክንፈርሖ ገይሮም ህሊናና ስለ ዝገዝእዎ፣ እቶም ሓድሓደ ሃለቕቶት እናገሓጡ ንውልቀ ጥቕሞም እናውዓሉ ምእመናን ክንፈልጥ እንተፈቲንና እግዚኣብሔር ክቑጥዐካ እዩ፣ ከይትቕዘፍ ገይሮም እናተበለጹ ቤተክርስትያን እናተጓሕጉሐት እናዳኸምዋ ዝመጹ እቶም ውሑዳት መራሕቲ ሃይማኖት ደኣ እምበር፣ ዝወስድዎ ደመወዝ ግና ካብ 50 ክሳብ 80 ሽሕ ወርሓዊ ደመወዝ ይወስዱ። ቤተ ክርስቲያናትና ከዓ ሓፁር፣ ሽንቲ ቤት፣ ማይ፣ ቡምባ የብለንን። ቤተ ክርስቲያን ምፍራስ ማለት እዚ እዩ። ብዋንኡ ከዓ ቤተ ክርስቲያን ሰብ እዩ። ህንፃ እግዚኣብሔር ዝኾነ ሰብ ካብ ስርሑ ኣፈናቒልኩም ካህናትና ኣብዚ ክደርብ ስኢኑ ናይ ቃናይ ምልክት ክትወስዲ ዲኺ ደሊኺ? እወ። ናይ ቃናይ ምልክት ክትወስዲ ድማ ዓቕሊ ጽበት ኮይኑኒ። እዛ ደርፊ ናይ መን እያ? እስከ ፍለጡለይ ቢተ። ኣይከኣልኩን ንበይነይ። ዕላልኩም ናይ ሰሪጹ ፈቶኹም ዝሃብኩሙኒ ኣብ መንደቆት ኣየይ፣ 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 ኣየይ። ብጣዕሚ እየ ደራፊ። ብደርፊ ክመሓደር ዝኽእል ሰብኣይ እየ ነይረ፣ ብጉያ ክመሓደር ዝኽእል ሰብኣይ እየ ነይረ። ቀደም ስቕ ኢለ ኣይተኸታተልክዎ እየ፣ ደይ መማረፅታት ነበረኒ። ኣክቲቭ እየ ብስሩ። ዋላ ብስሩ ቲያትረኛ እኮ እየ ኣነ። ቲያትረኛ ብስሩ ምፀት ዓለም። ኣበይ፣ በቃ ኣብ ገጠር ከይደ፣ ኣብ ገጠር ዛዕምዛዕ በቃ ስቕ ኢልካ ጠቕላላ ቀሪ፣ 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 ቀሪ። እዚ ግን ኣነ ዝኾነ ናይ ቲያትር ወይ እውን ዝኾነ ናይ ደርፊ ባንድ እንተሓሲብኩም ቴሌፎኖም ኣብኡ ኣለኩም መስለኒ። ኣብቲ ድምፂ ድማ ክንደይ ትብዎም ካብ 10፣ 10 ካብ 10 ዶ 1 ካብ 10 ኣብ ኮሜንት ሰክሽን ክንፅበ ኢና። መቸም እዞም ሰብኣይ ናይ ብሓቂ መስሓቂ እዮም እቲ ዘረባኦም ክሪኦ ከለኹ፣ ግን ደሓን እስከ ክምለሶ ኢና ግዜ ተረኺብና። ኤርትራስ ሲንጋፖር ናይ ምግባር ሓሳብ እዩ። እዚ እዩ ጌጋ። ብማዕረ ከይንጥቀም፣ ብማዕረ ከይንነብር፣ ብማዕረ ከይንሰርሕ ፍሉይ ጸብለልትነት ክህልዎም እሞ ዘጠራቕሞ ወታደራዊ ሓይሊ ናብ ኢኮኖሚ ክቕይርዎ ስለ ዝተንቀሳቐሱ እዩ። ኣብ ኤርትራ ዝተፈላለየ ናይ ኢኮኖሚ ምንቅስቓሳት ይግበር ኣሎ እዩ። ግድባት ንሰርሕ ኣለና። መንእሰያት ኣንቀሳቒስና ወዲብና ናብ ልምዓት ነእትዎም ኣለና። ከምዚ ከምዚ ዝበለ ፕሮጀክታት ጀሚርና ዝብል ነይርዎም። ስለዚ እስቲ ተመክሮ ተኾነ ዝብል ንምርኣይ ኸይድና ነይርና። ምስ ሻዕብያ ዝነበረ ርክብ ቀደም እውን ሓርፊፉ ነይሩ እዩ። እቲ ወታደራዊ ዓቕሞም ናብ ኢኮኖሚ ዓቕሚ ምልዋጥ ድሌት ነይርዎም እዩ። እዚ እዩ እቲ ሽግር ዝፈጠሮ። ስለዚ ኣገዲድካ ጸቕጢ ፈጢርካ ናይ ኤርትራ ጥቕምታት ምርግጋጽ ድሌታት ነይርዎ። ናይ ኤርትራ ጥቕሚ እኳ ኣይኮነን፣ ናይ ሻዕብያ ጥቕምታት ምርግጋጽ ድሌት ነይርዎም። ዶብ ስቕ ኢሉ ምኽንያት እዩ፣ ሰበብ ዝበሃል ሰበብ እምበር እቲ ዋና ምኽንያት ናይቲ ኲናት ኣይኮነን። እቲ ዋና ምኽንያት፣ ወል፣ ሻዕብያ፣ ብፍላይ ንኢሳያስ፣ ኤርትራስ ሲንጋፖር ናይ ምግባር ሓሳብ እዩ። እዚ እዩ ጌጋ። ብማዕረ ከይንጥቀም፣ ብማዕረ ከይንነብር፣ ብማዕረ ከይንሰርሕ ፍሉይ ጸብለልትነት ክህልዎም እሞ ዘጠራቕሞ ወታደራዊ ሓይሊ ናብ ኢኮኖሚ ክቕይርዎ ስለ ዝተንቀሳቐሱ እዩ። ብድሆ ህንጸት ሃገር ብጥቕሉሉ ክትሪኦ እንድሕር ኮንካ፣ ንሕና ፍሉይነትን ብልጫን ሓርነታዊ ቃልሲ ረሲድ ዝብሎ ንኣሰት እዩ። ኣብ 50ታት ዝነበረ ኩነታት፣ ኣብ 60ታት ዝነበረ ኩነታት፣ ኣብ 70ታት 80ታት ዝነበረ ኩነታት ሓደ ብሓደ እንድሕር ኣቢልናዮ፣ እቶም ንውሽጣዊ ዘቤታዊ ምትዕርራይ መሰረት ከነንጽፈሎም ንኽእል መስርሓት ሰጊርናዮም ኢና። 100 ካብ 100 ሰጊርናዮም ኢና፣ ኣይደግሱን እዮም ክበሃል ኣይከኣልን እዩ፣ ግን ክንሃንጸሉ እንኽእል ተሪር ባይታ ኣቐሚጥና ኢና። ህዝቢ ኤርትራ ብዘይ ኣፈላላይ፣ ብዘይ ዝተፈላለየ ናይ ግዳም ምትእትታዋት ሓደ መሰረት ከንጽፍ ክኢሉ እዩ። እዚ ሓደ ካብቶም ረቋሒታት ሃገራዊ ህንጻ። ሰምዑ ኣለኹም እዛ ዘረባ ምሽ? ኦኬ፣ ሓንቲ እዚኣ ስምዑ፣ ካልኣይቲ ድማ ክውስኸልኩም ስለ ዝኾንኩ እዚኣ ስምዑ ሕጂ። ኣይርከብን ከቶ ማዕሙቕ ናቱ ምስጢር፣ ሕቡእኒ ጻዕዳ ገዛ ኣየድሕን ኣየስርር። እንሆ ምሳና ኣሎ ኣኽኣሎ ዘጸብቕ ዘህጥር፣ ልምዓት ዕብየት ጸጋ ራህዋ ዝፈጥር። ኣብኦም ክዓርብ ረኣይዎ እሞ ኣባና ይቐድር። ኣይንኹለፍን ኢና ብጃህራ በባትር፣ ኣይንኹለፍን ኢና ብስራይ ደባትር። ኒሕ ኣለና ሓቦ ሓያላን ዝግትር፣ ነቶም ዝብህጉ እንዳማቶም ብሃርፊ፣ ቁልቁል ንሰርሓሎም ብሸለውታ ጸድፊ። ኣይትገረሙ፣ ሃለፍለፍ እዩ ዘብል ጻዕዳ ዝሓዞ ጎንፊ፣ ኣብ ስረ ዝተብህሉ ኣብ ማዕጦ ቁልፊ። ዝግ ዝበለ እዩ ዝዕንትር ዝጸፊ፣ ብዕራይ ናብ ዘበለ የብል ጥራሕ ሓዙ ዕርፊ። ዕዮ ኣሎና ንስራሕ ዕጽፊ ዕጽፊ። ኣይንኹለፍን እወ ኣይ። ታሪኽ መምህር እንድዩ ማህደር ሰነድ ገድሊ፣ ካብ ቀዳማይ ዳሕራይ በቲ ናይ ትማሊ፣ ካብ ሕሉፍ ታሪኾም ክንዲ ዝመሃሩ፣ ሕጂ እውን ኣለዉ ጉድጓዶም ይፍሕሩ። ሕልሚ እንዳሓለሙ ንዘይከውን ግብሪ፣ ሕልሚ ዓባይ ሃገር ዝኸለላ ባሕሪ፣ ድሙ መሲልናዮም ካብቶም ከምኡ ነብሪ፣ ኣብኣ ይረኽብዋ ሓጺራያ ዕምሪ። ኣለና ሻዕብያ ከምታ ናይ ትማሊ። ኣለና ሻዕብያ ከምታ ናይ ትማሊ። ማይ ስኢኖም ኣብ ወግሬት ክጸምኡ ኣስመራ ፓላሶ ክሰርሕ ኣይከውንን እዩ። ምስ መንግስቲ ኤርትራ ኣይከውንን እዩ። The same level ክመጽእ ኣለዎ። እቲ ኢኮኖሚካል ኢኩሊብሪየም ዝኾነ ወይ ባላንስ ዝኾነ ኢኮኖሚ ጥራይ ይሰርሕ ዘሎ። ስራሕ ገጠርን ማእከልን። ኤግዛክትሊ። ባላንስ ዝኾነ ኢኮኖሚ ወይ ኮመንሹሬት ኢኮኖሚ ምስ መጸ ሽዑ ጥራይ መንግስቲ ከዕርፍ። ተዘይኮይኑ ብከምቲ ዝብልዎ፣ ማይ ዘይብላ፣ ኤሌክትሪክ ውልዕ ጥፍእ እንተበለ ንዓይ እንታይ ይጎድኣኒ? ሕብረተሰበይ ኣብቲ ዘሎ ግን መግቢ ክረክብ ኣለዎ መጀመርያ። ዲጋ ክስርሓሉ ኣለዎ፣ ሓሪሱ ክኣቱ። ኤሌክትሪክ ውልዕ ጥፍእ እንተበለ ንዓይ ንሱ ከይተደረረስ ኣነ ኤሌክትሪክ ኣብሪሀ ወሊዐ ክሓድር። ስለዚ እንታይ ሓደ ዲፕሎማት ስለ ዝመጸ ኣብ ጎደና ሓርነት ክዛወረሉ መብራህቲ ህዝበይ ክጠማቑ ንረኣዩለይ ኣይሰርሕን መንግስቲ ኤርትራ መጀመርያ። ሓንትን ርኢትን እያ። እታ ዝገብራ ይትግብራ፣ እታ ዘይገብራ ኸኣ ኣይገብራን እዩ። ስኽፍታ የብሉ፣ ቃል ዓለም የብሉ። እዚኣ እታ ምናልባት ክውስኻ ዝደሊ ክንጋገ የብልናን። ኣብዚ ሰዓት እዚ ቆርበት በጊዕ ተኸዲኖም ወያነ ንባዕላ በቶም ለኣኽቶም ገይራ ኣብ ደገ ካልእ ተመሲላ ሓንቲ ሽሉ ኤርትራዊ ተመሲላ ክትጉስጉስ ትኽእል እያ። ጠቐነ መንግስቲ እንታይ ክፋእ ናይ መንግስቲ ኣቕሪብካ ህዝቢ ይጠሚ ከም ዘሎ፣ ህዝቢ ይጋፋዕ ከም ዘሎ መጀመርያ ኣብዚ ኣምን ወኣማን ኣለና። ሰላም ወልእጥምእናን ኣለና። ንሕና ኣብዚ ብጣዕሚ ጽቡቕ ምቾት ኢና ዘለና። ባይ ዘ ወይ ምናልባት እቲ ልክዕ ኣብቲ ሃየስት ለቨል ከም ድልየትካ እዚ ሰዓቱ ክመጽእ እዩ። ክሳብ ሽዑ ግን ቀዳምነትና እንታይ እዩ? ሃገር ብክልተ እግሪ ኣቐዲመ እውን ኢለ ጸኒሐ ደው ክትብል ይጽዕር ኣሎ። ድሕሪኡ እቲ ሎወር ክላስ ናብቲ ሃየር ክላስ ባላንስድ ክመጽእ ይጽዕር ኣሎ። እዚ ምስ መጸ ናበይ ውንጨፍ ናቱ ስትራተጂ ኣለዎ። እንተዘይኮይኑ ዓለም ጎይያ እሞ ኣነ ከም ናይቶም ነዚ ሃገር ዘይርድእዎ፣ ሃገር እዚ ህዝቢ ደምፆ እዩ፣ ሰራዊት ከዓ ህዝቢ እዩ። ንዓይ እንተትሓተኒ፣ እዚ 15 ዓመታት ኣብ ድፍዓት ኮፍ ኢልና ኣለና። ኣብ ድፍዓት ኮፍ ዝበለ ሰብ ኣሎ። የድልየና ነይሩ። ደሓን እስከ ከም ኮነ ጅሆ ክሕዙና ደልዮም ኣይፍለጥን እዩ። ሓደ መዓልቲ ገለ ነገር ክምዕብል ይኽእል ክኸውን። ስለዚ ኢልና 15 ዓመታት ኢና ኮፍ ኢልና ናብኡ። እቶም ኣብኡ ኮፍ ኢሎም ዘለዉ ሰባት ዜጋታት ናይዚ ሃገር እዮም። ንስኻ ኣብ ገዛኻ ደቂስካ ክትሓድር፣ ንሳቶም ኣብኡ ክሕልውልካ በየናይ መሰል፣ በየናይ ፍትሒ፣ በየናይ ኣገባብ ቅቡል ክኸውን ይኽእል? ያ፣ እዚኣ እታ ዘረባ። ሃገር ናይ ኩሉ እንድሕር ኮይና፣ ርትዓውነት ናይቲ መንግስቲ ፍተዎ ጽልኣዮ፣ እቲ ፖሊሲ ናቱ ብንጹር ከምዛ ንሰምዓ ዘለና ኢና። ንኩሉ ብማዕረ ምክልኻል ይኹን ጸጋታት ብማዕረ ናብቲ ህዝቢ ክመቓራሕ ከም ዘሎ ካብ ሰለስቲኦም ሃገር ህንጸት ድማ ከምዚ ዓይነት ሜንታሊቲ ሒዝካ ማዕርነት ብዝኾነ እንተኸይደ እዩ። ናይ ሎሚ ኣርእስቲ ኣብዚ ክውድየ። ፕሊስ ላይክ ግበሩ፣ ሰፖርት ግበሩ፣ ናትኩም ርእይቶ ግደፉ፣ ናትኩም ሓሳብ ግደፉ፣ ደገፍኩም ግደፉ። ምናልባት እዛ ቪድዮ ብዙሕ ትሕዝቶታት ኣለዋ፣ ግን ገለ ካብኡ ዝጠቕመና ክንረክብ ንኽእል ኢና እናበልኩ ናይ ሎሚ ኣርእስቲ ኣብዚ ክውድየ። ከም ወትሩ ሓንቲ ኣዝያ ጥዕምቲ ደርፊ ክገድፈኩም እየ። ደገፍኩም ኣይተውሕዱ፣ ናትኩም ደገፍ ኣገዳሲ እዩ ነዚ ቻነል። Let's go today. ባንዴራይ ኩርዓተይ እንዲኺ፣ ይጽረግ ኣሎ ሜዳኺ፣ ክንጎየሉ ኢና ደቅኺ፣ ክንቋደሶ ሽሻይኪ። ባንዴራይ ማሚተይ ጽብቕቲ፣ ፈናጢትክየን ብዓቕሊ፣ ኣለቅሕና ኢለናኺ፣ ክመሃራሉ ታሪኽኪ። ባንዴራይ ተጠምጠምኒ፣ ኣስሓይታ ቁሪ ኸይደፍረኒ፣ ተገሽኩ ንሻዕ እንዳ ኣለይ፣ ናባኺ የብለኒ ውነይ። መን ሞላ ከማኺ ዓይነት ዝብል ፍጹም ዘይተበከለት። መንም ዋላ ከማኺ ዓይነት ማዕረ ኣፋሉ ዝመልአት፣ ካብ ጫፍ ናብ ጫፍ ሃብታም ዘይተተንከፈት። ባንዴራይ ኩርዓተይ እንዲኺ፣ ይጽረግ ኣሎ ሜዳኺ፣ ክንጎየሉ ኢና ደቅኺ፣ ክንቋርጾ ሽሻይኪ። ማሚተይ ባንዴራይ ምቅርቲ፣ ፈናጢትክየን ብዓቕሊ፣ ኣለቅሕና ኢለናኺ፣ ክመሃራሉ ታሪኽኪ።